كل حليف كارمان زال عالم تنبر كم مسراء كسا معراب كاب سمين كسا عدبو بسم كان زال عالم تمسكن يكون سلام لغنتك سلا بتعرنتك سلا قويتنتك سلا نكسنتك سلا ملكوتنتك قدوس እግዚአብሔር አምላክና خبرك كان مسكنك كان نقلقلك كان نجزعك فقميلنا رمان سجدلك ساعات معلتي تبارك لنا ساعات زامشد دي عدم ما بارك لنا قوائنا قوائي قدسان قبر لنا مملخنا بركات عدينا قدس رنجل مريم فلنا بسمايات تنبر ربنا سمك يقدس من قصات انت وقال كان تاب سمايكم دمان دريكم عليت مقبنا على محبنا احنا نزبدلنا وبدلهم كم دحدقنا له بدلنا نعسانا عندقلنا كفو أدخلنا نمبر فتنا يتتبنا من قسن حيلين كبرن نزل عدم نتكاي مأمين ووزت يا مريم من قدوس كبري ملا سلامتا سلام لك الله إنك دنقلي خبس قاقون دنقلي أدى جابير تواعد قويتا سراوي سلام لك الله نسغي كاب أنس بربتي غيبرا كرس بمرقي وملتس أقا جابير مسافئي وفسيت دس بلكي حتياتنا سريلنا نفتو ودخي يسوس كريستوس من تانا محرات لمن لنا أمين فتاحو يسري جينو أملاكم ودنيس كريستوس تاني كغانا سريت يردم ساتيا بس ولدو لوركا ساتي ورهانا انتما بيكانا تاويريكم إدو آن سايرغوت أنا ببس مكم كنو فتانا ونتانا يرسينس كلوان سمي زيو مهارن كريستوس مالعسر تخطي زيو مهارنك شو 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 كمان بنت أجزتنا مريم مهارن كريستوس مالعسر تغطي بنت أجزتنا مريم كريستوس بنت أجزتنا كريستوس بنت أجزتنا مريم كريستوس بنت أجزتنا مريم كريستوس بنت أجزتنا كريستوس بنت أجزتنا مريم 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 مهارن كريستوس إذا سعد زي من بارسجا صارت كزيد إذا سعد زي من بارسجا بيتنا إيش كرسوس هم قبرن نفت أنت سعد معتن إياه كم وندك أسام سالم مسر زبني كم وداتا كزي عدم السبت قصار نامش جانا صلوت سناي نجر نزجور لنا يقرب حالي جي أبيهر أبون قويتنا أملقنا مدحنا إيش كرسوس نمسكن لنا صورنا ردي النانيو قالوا لنا نقربنا تقبلنا أنت معقبنا نطمئنا سعدا سعد يعون بسحنا يو اليوم بزعد السعادة دي عم بقولوا زمني وثنان بسم سلام كلنا كل نزح جابير أملخنا لمن لنا وقويتنا جابير كل التحزابون قويتنا أملخنا مدحنا يسكول سوس يقولي كل قبرن وانت كل قبرن ويش كل قبرن مسكنك كلنا سلا سور كنا نزر داقنا نزخلقنا ما بقاون سلا زقرب كنا نتقبل كنا سلا زعوب كنا نزتنا كنا سعدا سعد يوم سلا زبسخنا نمسكنك وقويتا يخرب لنا ومفكر سلا زند منك كلنا كم محرت كون دلنا إذا قد سأل ديان كل زمن وثنان نعقاب مرابط سلامكم بسم عبنا كل غناتن كل مكران حبوا قول إزغان كل قبر سيطانين مخوف عالسوات من العال سلام أبويتا كبارح كاب كل هزب قاون عرح كاب زرياب زلزلنا يبطاون عرح زتعمن زحيشن عزلنا تمنى من كربيتن كل حيل سلام كرق السلطان ذهب كنا نسخاكم كاب كل خفاء حنا نبالا حننبر نفتنا يتأتونا حد ودخا قويتنا ملخنا مدحنا نيسكور ساتنا من تفقر السبيل بزقورا محرتنا إغرتان بساقا معرم حوي موزوانا ومزقلسن بسقانا صنعاتن بؤزر لك على من كل سعان نزل علم أمين نين السحا مزمور حمسان حدا وأملاكم سالخا محرني متعبير راقع وسايد مسس كواساي صبك حصوني كو حتياتي وناطريني أنا أبا سايف اللي تعلقمو حتياتي كل جزيب كرميو زربا خاص عدا فردخان صون كاتر كبسي أنا ناخات راي بدلكو ممكن ميخا كي جوركو نوب أبا ساتو ولدكو ميخا بحتيات تنستني أنا حق أو اشتغات تدليو أب حبو انتو مهارني دغز عرفش سمع زاتريني كبردك صحلو صبني تنزغد كتكاين عصم تحقو ساس بحتان حقو سناس معني كزكا بحتيات هيك ولو نوزل أبا سعون دمسسو وعملا عصري لبفتر اللي سعنو منفسك أو اشتعدس كاب قد كاي دربيني حقوس مدحان كامل السلي ودس منفس كاي تقدفني حقوس مدحان كامل السلي فقادن يا منفس وندق فني
نقد خان مفرسكم رمئية تم نبا نقد خان مفرسكم رمئية خطأ نبخاكم لسيوم وأملاك مدحنيك وعداد ما نكفني لساني نصبرها لك تبلو ليا ويتا في مسكانا خنقرس خنا فريك فات مسوات بهب لك كانيو تزي كون اسم قرب كل كانري مسوات مرارة يقوني خامو مسوات أملاك صور منفسيو وأملاك نصورن كت لبايت نعوني خا نسيم تسقى خاصة نايقبر الله نكاتي أطير سلم الدو شوف مسوات صرك بزحر مسواتي بمولو مسوات بحق بلك عيو شو عم مسوي خارح غرب الكعيو هللويا صلاة كزيا دكاس كرسات نقصين أملاكين مسكانا قربلو حاتياتك حد قال لك ألمنا ቃለ ሕይወት ይስማልና አቦና መላከ ሰላም መዝሙር ዳዊት 130 ሓውና ዶክተር ጽጋብ መዝሙር ዳዊት 131 አዴና መምህር ሳራ መዝሙር ዳዊት 132 አዴና ኤልሳቤጥ መዝሙር ዳዊት 133 አነ 134 ከብጽሐ አቦና መልአከ ሰላም መዝሙር ዳዊት 137 ሓውና ዶክተር ጽጋብ መዝሙር ዳዊት 138 አዴና መምህር ሳራ መዝሙር ዳዊት 141 አዴና ኤልሳቤጥ መዝሙር ዳዊት 142 አነ 146 ከብጽሐ ሓውና ዶክተር ጸጋብ መዝሙር ዳዊት 147 አዴና መምህር ሳራ መዝሙር ዳዊት 148 ዓዊልክን ከተብጽሐልና ይኹን الرابون هاليلويا እግዚአብሔር ካብ ሰማይ አመስግንዎ ኣብ ኣርያም አመስግንዎ ኩልኩም መላእክቲ ቱ አመስግንዎ ብዘለኩም ሰራዊት አመስግንዎ ኦኬ ድምፅሎ አመስግንዎ አቱም ናይ ሰማይ ሰማያትን ኣብ ልዕሊ ሰማያት ኩልኩም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሃልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባህርን ማዕሙቅን ኩልኩም አቱም ሃውን በረድን አሳህታን ግመን ቃሉ ተስልጥ ቦብላን አቱም አኽራንን ኮራቤትን ኩልኩም ፈረይቲ አዕዋም ጽሕድታት ኩልኩም አራዊትን ኩላትኩም እንስሳን ለመም ትብሉን ነፈርቲ አዕዋፍን ነገስታት ምድርን ኩላትኩም አህዛብን መሳፍንትን ኩላትኩም ፈረድቲ ምድርን አግባዝን ጎራዞትን አበይቲ ምስ ናእሽቱ ስሙ በይኑ ልዑል እዩ እሞ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 25 ሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽንዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ
ነስነስ እግዚአብሔር ከይረአየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባረኾ። ወጎይታይ ነቲ ናዛብ ምግላፅ ብርሃን ንህዝብካ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓ እንታይ ካብ ረኣያስ ሕጂ ከም ዘረባኻን ባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር አምላክ ይኩን አሜን። ኦ ክርስቶስ አምላክና ብሰራ አባኻን መንፈስ ቅዱስን ለምን ኩሉ ሰዓት እንሰግደልካ አሎና አሜን። አሜን። ቃለ ሕይወት የስማዓልና አዴና ኤልሳቤጥ ክፍልታት ጸሎት እንሆ ቅድሚ ትቆንዑ ፈራዲ ክቀውም ተዳልየ ኣለኹ። وأبد الدمፅ داخل እሺ ሕጂ ስምዑ እንደለኹም هو نسمعكنا ኣለና እንሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ በበዚሒ ኃጢአተይ ርዕድን እንቅጥቀጥን ኣለኹ። ግን ከይነሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ ይኹን ኣሜን አሜን አሜን። ቃለ ሕይወት የስማዓልና ሓብተና ሙሉ መዋዕል ሰብ ዘይውዳእ ዝዓለም ዝኸዓ ንዘለዓለም ዝነብር እንተዝኸውንሲ እሺ መዋዕል ሰብ ዘይውዳእ ዝዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንፁህ ዝኾነ ምክንያት ንሃለወክ ነይሩ። ግን እቲ ፅዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢአት ተሰጢሕኪ ኣብቲ ሸለልተኛን ክዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንበድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕስም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍርበይ እናውቃኹ ኦ ኣምላኽ ኣነ ገበነኛ እየ እሞ የቕረበለለ ይብል ኣለኹ። እዘኒ ወዘለፈኒ ወለዓለም ዓለም ኣሜን አሜን። ቃለ ሕይወት የስማዓልና ሓውና ዶክተር ጽጋብ ወንጽሕቲ ድንግል ወንጽሕቲ ድንግል ናብ ባራኺት ቅልጡፍ ጽላል ረድኤትኪ ዘርግዒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካብ ባያርሕቕ እዮም። ነታ ሕመምቲ ነፍሰይ ብኸንቱነት ኣዝዩ ሃልዋታ ጠፊኡ ኣሎ እሞ ናብ ጸሎትን ምንቕሓን ኣበግስያ። ምክንያቱ ንስኺ ኻሊትን ምሕረት ትስልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ሕይወት የስማዓልና ኣዴና መምህር ሳራ ወጎይታ በዛሌት እዚኣ ንዓሞ ሚት ይኹን መሲኽና ኣለና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሃልወና። ኦ ኣምላኽ ኣቦታትና ነስኻ ብሩኽ ኢኻን በረኸትካ ኣዝዩ ብዙሕ እዩ። ቅዱስ ስምካውን ንዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ጣባኻ ተወኪልናዮ ዘለና ምህረትካ ከምኡ ትኾነልና ኣየንቲ ኩሉ ንኣኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ጎይታ ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ኣሌት እዚ ንዘለዓለም ተድህነናን ተቆበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምህረትካ ንዘለዓለም ይነብር። ኦ ጎይታ ንዓይነ ተግባር ኢድካ ካብ ወለዶ ናብ ወለዶ መቆብየይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እሞ መሃረኒ ንነፍሰይ ኣድህናን እናበልኩ
እማህፀን ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድህነኒ ፍቃድካ ክገብር ከዓ መሃረኒ ንስኻ ኣምላኸ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ኦ ልዑል ናተይ ድያ ወናሃከነ ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምህረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን አሜን ቃለ ሕይወት የስማዓልና ኣዴና ኤልሳቤጥ ውዳሴ ስሉስ ቅዱስ ኣራይ ሰምዑኒ ደለኹም ስማዕ ኣሎ ፅቡቅ ስማዕ ኣሎ ደናይ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመወት ካብ ቅድስቲ ድንግል ማርያም ዝተወልደ ይመሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ ይመሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝወረደ ዝዓረገ ኣብ የማን ኣቦ ዝተቐመጠ ኣብ ህያዋንን ሙታንን ክፈርድ ብሓድሽ ክመፅእ እዩ ኦ ጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ወቅዱስ ስሉስ መሓረና አሜን አሜን ቃለ ሕይወት የስማዓልና ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሕትያትና ክደገልና ኦ ጎይታ በደልና ይፅብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ካብ ፀሓዮሞም እንትትቅዱስን ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ኣዴታትና ኣሕዋትና ንሓትና ከዓ ነፍሶም ኣዕርፍ ኦ ካብ ሓጢያት ዝኮንካ ጎይታ መሐረና ኦ ካብ ሓጢያት ዝኮንካ ጎይታ ርድአና ድማንና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓካ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርኸና ጎይታ ብቁዓት ክበረና ምስጋና ከምዚልና ክንፅሊ ሰማያት ትንብር ኣቦና ስምካ ይቀደስ መንግስትካ ትምፅእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ናን ዝበደልና በደሎም ከም ዝዓደግናሎም በደልና ንመሳና እንደገና ካብ ክፋር ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካይማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገሊ ብስጋኹን ደንገሊ ወደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ኦ ምልዕተ ፀጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ቃለ ሕይወት የስማዓልና ሓብትና ረዘነት ምስጋና ንቅድስቲ ድንግል ማርያም እሺ ከመይ ውዒልኩም እግዚአብሔር ይመስገን ምስጋና ንቅድስቲ ድንግል ማርያም ቅድስቲ ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድግልና ናብ ፍቁር ወድኺ ፀሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ንክምሕረና ናብ ጎይታና ለምነልና ኦ ቅድስት ድንግል ማርያም ወላዲተ ኣምላኽ ዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክፀግበና ለምነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ኣሜን ቃለ ሕይወት የስማዓልና ሓብትና ሙሉእ መእተዊ ጸሎተ ሃይማኖት እተው ጸሎት ሃይማኖት ኦ ኣደ ሓቀኛ ብርሃን ንኽብረኪ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዘወለድክልና መፂኡ ከዓ ንነፍስና ስለ ዘድሓነና ነመስግነኪ ኣብ ጎይታናን ንጉስናን
መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሐዋርያት መቆሶም ንሰማዕታት ተኽሊሎም ንጻድቃን እልተኦም ቤተ ክርስቲያን ጽንዓት ንሓጣን ሕድቀት ብሓደ ዝመለኮት ስሉስ ቅዱስ ነበስር ንሰግደሉን ነኽብሮን አሜን። ስለዓለት ምስጋና ወጎይታ መሐረና ጎይታ መሐረና ጎይታ ባርኸና አሜን። አሜን። አቡና ዶክተር ጽጋብ ንሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልዲ ኣብ ውሓዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ኣብ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ሰግደሉን ኣመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንድሕነት ሓጢኣት ምእንቲ ብሓንቲ ጥምቀት ንኣምን። ትንሣኤ ምዉታን ዘለዓለም ዝዓለም ዝመጽእ ህይወትን ተስፋ ንገብር አሜን። ጎይታ ጸሎትና ሰሚኻ ሓጢኣትና ሓደገልና ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ሓብትና መምህርቲ ምኒት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ንግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንትቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን። ኦ ጎይታ በከመ ምሕረትከ አምላክነ
وعقابك معبسان بكام مهرتك أملكنا وعقابك معبسان ثاني رأتك أملاكين وعقابك معبسان وقويتا بقعات برنا مسكانا خمدلنا خنصلب سمايات تنبر أبونا سمكا يقدس منقصات مزاف هاد كام تاب سمايكم ودمام توابنا نحنا نزودلنا بدلهم كم تحدقنا لهم بدلنا نعسنا عندنا أقفاد احنا نمبر فتنا يتتونا منقصن حيل كبرن نزل على منات كايما أمين عوزتين ناي قدوس قبريل ملا سلام تعال سلام لك حلنا غدن قلي بسقا عندن قلي أدي جابير تواد قويتا سراوي سلام لك نسغي كاب أنس برغتي غبرك أرسومر وملتا تسقا جابير مساخي أوفس تدس بلكي حتياتنا عصريلنا نفتو دخي يسكر سوس منتانا حرت لمن لنا أمين قويتا نين سحات ألوت أو قويتا أبزا معالت زي أبقى المخاب تقبارهم بغال حسابهم بغلو واساتنا زحطنا يو صغار حرام مفكر سمس رزقنك انت تقدسون كالكا تعرق أننا محدقلنا أملاك سلام كن حد سلامات ليتا أبزانا يدك أسك زينا خاب كل تشنكات ناس أكبرنا كاب كل غفاتن كاب كل فتنا سلام كحلونا خانا سلام ملاك على أخلنا سقا أمبر رانت مفكر سبزخون حد ودخا بيتانا نملقنان مدحنان يسكر سوس يتبون مسؤون كبرون وداسيان قرمان زلوكا معري خامس زخونة وهوت منفس قدس مسكانا يقبعكا الجن زل علم من أمين نفس وكف ساعات زي صلاة وقويتا محرنا محرت كون بزحلنا وعملو شوكف ساعات انجزي أب سماينا مدرين خبرس قرر كاكر سوس من عملقنا عن نوع تقسم مزحمرتين سنات تم الآخر روحان تمانا زغدمين حتى تنياتات تمحر حتى بين الساعات مريس به واتكنا فرنبر موتو زي تدلي انت تصبي يمزلو تسفات سمايات كرهبو كل من أبدحنا تتقدم وقويتا بزا سعديان كل ساعات لما نتعبد وتناقنا علنا إذا كان قبل مرحنا منفسنا قدس سكان حساباتنا ننصح تميتنا ونسمر مامنا فوس عتياتنا حدا قلنا كل خفا حزن سكات تبرد عنا قلونا نكون قبو دسان ملاك تحلونا نودت امنت كان مرحمنتي نابت زي مرمرن زي وسان بتات كان بس حد لنا سخان زل عالم بروخي خامين عقويتها بقعات كبرنا مسكانا خمزيلنا خنصلب سمايات نبر أبونا سمكا يقدس منقص خاتم زا قد كان تاب سمايكم دمان بريو بنا لما حبنا نانز بدلنا بدلونكم زحدقنا لنا نحسنا عندقنا كفاد احنا نمبر فتنا يتتونا نقسن حيلين كبر نزل عالمنا تكايما أمين أوزت يا مريم ناي قدس قبريل ملا سلام تعال سلام لك حلنا خدن قلي خبس قاخون دنقلي عند إيجاب يرتوى أدقويت أسراوي سلام لك له سيقاو أنس بروتي خبرك أرسوم وملتا تسقى إيجاب يرمساخي وفست دس بالكي حتياتنا خسريلنا نفتو دغيس كرسوس منتانا حرت لمن لنا أمين أمين مسكانا أملاخ يخون جابير يقبلوك جابير سمعنا ترف جيانا دمك أملاخ يبارك لنا أمين آمين قال هيوت يسمع لنا تسألي صلوت تمهلل مهللات تنبب نبابات كله كرم እግዚአብሔር عريقو معاد زغرر محرت زغرر يقبر لنا قدوس እግዚአብሔር أملاخنا ساب ساعة زبدحنا سلام عكيبو بس قدوس أقلقلوت نرساخ نرخب زفقدلنا زدقفنا زنقاقحنا ناي بحر مسقانا بصحيو ازي حاموس مصنعت مصحاب قدوس بمخنيات صوم فلستا أقواريز نخلطقنا أقواريز نيرنا خنفقاد أملاخ لومي أب معرف 4 إنا كنجمر لموت وانجزيكم من سراحكم من أوهاهيدكم ناز قدس بيت خريستيان تهبا قلقلوت بانك عدوان بتبعتن تكاتات الوزن لهم يتبحبو زري إكزابير سيتي زادكان أسبت هتان أخفلكم أزي معرف 4 رأي وهنس حد أرستي زلوه سماياو سرعات أملغو زبل حاونا يعيقوب كمبوبلنا إمه بدحريو ممهر حاونا ممهر تخل مريم أداليومنا لو نبابون ترقامن لنفس وكف تغسي بتغسي أبوتات نتايلوم ترقيمومو
بحبرت كنرئنا بسلام جميرنا بسلام كنودئ كا محرت እግዚአብሔር አምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ብሩኽ ምጅማር ግበረልና አሜን። ሃውና ያዕቆብ እሺ አባና አይዴ رأي يوحنس معرف 4 خاب قصر حدا خصب ሳብ 11 ወይ ክሳብ መፈጸምታ እሺ ሰማያዊ ስርዓት አምልኾ ድሕሪ እዚ ድማ እንሆ ኣብ ሰማይ ክፉት ደገ ረኣኹ እቲ ምሳይ ክዛረብ ከሎ ሰማዕኽዎ ከም መለኸት ዝኾነ ቀዳማይ ድምፂ ከዓ ድሕሪ ሕጂ ዝኸውን ነገር ከርእየካ ስነጀው ንዓደ ይበለኒ ሽዑ ብመንፈስ ኮንኩ እንሆ ድማ ኣብ ሰማይ ዙፋን ተነቢሩ ኣብቲ ዙፋን እውን ሓደ ተቐሚጡ ነበረ እቲ ተቐሚጥዎ ዝነበረ ከዓ ትርኢቱ እምኒ ያስጲስን ሰርዲዮስን ይመስል ነቲ ዙፋን ድማ ስመራግድ ዝመስል ቀስቲ ደመና ከቢብዎ ነበረ ኣብ ዙርያ እቲ ዙፋን ከዓ 24 ዙፋናት ኣብቲ ዙፋናት እውን ጻዕዳ ክዳውንቲ እተኸድኑ ኣብ ርእሶም ከዓ ኣክሊል ወርቂ እተተኽለሉ 24 ሽማግለታት ተቐሚጦም ረአኹ ካብቲ ዙፋን ከዓ መባረቕን ዳሃያትን ነጎዳታትን ወፀ ኣብ ቅድሚ እቲ ዙፋን ከዓ 7 መብራህቲ ሓዊ ይነድድ ነበረ ንሳቶም እቶም 7 መናፍስቲ ኣምላኽ እዮም ኣብ ቅድሚ እቲ ዙፋን ድማ ከም ባሕሪ መረፀን ዝኾነ ክሪስታል ዝመስል ኣሎ ብቅድሚቶምን ብድሕሪቶምን ኣዒንቲ ዝመልኦም 4 እንስሳ እውን ኣብ ማእከል እቲ ዙፋንን ኣብ ዙርያ እቲ ዙፋንን ኣለዉ እቲ ቀዳማይ እንስሳ ከዓ ኣንበሳ ይመስል እቲ ካልኣይ እንስሳ ድማ ብዕራይ ይመስል እቲ ሳልሳይ እንስሳ ከዓ ከም ገጽ ሰብ ዝመስል ገጽ ኣሎ እቲ ራብዓይ እንስሳ እውን ዝነፍር ንስሪ እዩ ዝመስል እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም ብዙርያኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከይቋረፁ ድማ እቲ ዝነበረን ዘሎን ዝመፅን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ እቶም እንስሳ ነቲ ኣብ ዙፋን ተቐመጠን ዘለዓለም ዓለም ህያው ኮይኑ ዝነብር ክብርን ስብሃትን ምስጋናን ክህብዎ ከለዉ እቶም 24 ሽማግለታት ኣብ ቅድሚቲ ኣብ ዙፋን ተቐሚጡ ዘሎ ፍግም ኢሎም ዎ ጎይታናን ኣምላኽናን ንብዘሎ ንስኻ ፈጠርካዮ ስለ ፍቓድካ እውን ኮይኑን ተፈጢሩን እዩ እሞ ንስኻ ክብርን ስብሃትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለም ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚቱ ዙፋን ይድርብይዎ ኣለዉ ክብረት ይሃበልና ኣቦና አሜን ቃለ ህይወት የስማዓልና ስለ ቃል እግዚአብሔር ዝተመስገነ ይሁን ብናይ እግዚአብሔር ፈቃድ እንታይ ኢና ርኢና ኣብቲ ካብ ምዕራፍ 1 ክሳብ ምዕራፍ 3 ዘሎ ናብተን 7 ኣብያተ ክርስቲያናት ዝተላእኸ መልእኽቲ መንፈስ ቅዱስ ኢና ርኢና ኣብዘን 7 መልእኽቲ መንፈስ ቅዱስ እግዚአብሔር ነቲ ጽቡቕ ነገር ነቶም መራሕቲ ናይቲ ቤተ ክርስቲያን እዚ ነገር ዝጽቡቕ ረኺበልካ ኣለኹ እዚ ጽቡቕ ረኺበልካ ኣለኹ ይብሎም ነቲ ዘለዎም ጉድለትካ እዝን ግን ጎዲልካ ኣሎ እዚ ቅድሚ ሕጂ ዝነበረካ ናይ ቀደም ፍቕርኻ ገዲፍካ የለኻ ምዉቕ ኢኻ ትበሃል ግና ህያው ኢኻ ትበሃል ግን ምዉት ኢኻ ኣይ ምዉቕ ኣይ ዝሑል ምዃንካ እንዳበለ ጎደሎኦም ይነግሮም ጎደሎኦም ነጊሩ ከዓ ንኽንስሑ ኣፍ ደገ ንስሓ ተመለስ ተነሳሕ እንዳበለ ንኽንስሑ ከዓ የተባብዖም እንደዘይተነሲሖም ከዓ ቀልጢፉ ክመፅን ካብ መንፈስ ኣፉ ቱፍ ክብሎም ምዃኑ ከዓ ይነግሮም ኣብ መወዳእታ ኣብተን 7 ኣብያተ ክርስቲያናት ዝረኣናዮ እቲ ዝስዕር ነዚ ክወርሶ እዩ ዝብል ብሓይሊ መንፈስ ቅዱስ ክንስዕር ከም ዘለና እንተተሳዒርና ግን ግድና ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለዓለም ስቃይ ምዃኑ ምክንያቱ
بحيل منفس قدوس نخن سعر تخل صواعيت نتز سعر اندابله ايو انده زي سعر كان تتسعر كاغن ابت قدسان رستخم زي بلنا مالتي سلازي حجي حد شار استي ناب سرعة أملخو كم تكون سمعت نحنا سمايات تخفيت يرئي زفان أملاخ يرئي أبت زفان استقمت حدا اللي يقولشو حدا أكال يرئي أب زورياتي زفان أملاخ كا حدا سماياو سرعة أملخو باب درجة ملأخت أملاخ يزرئي مالتي سلازي ناي سماياو رأي عدمة يبل معراف 4 نلب بيت خريستيان زندد سماياو رأيو بيت خريستيان أمدري بزبصح مكرا نادخان وي محسار سمعيت بزي قدس بسماياويان التخصكوس ناي قدس سلاسيه أكال إياي بيت خريستيان كدكم كلا بمخنيات فتنا كدكم كلا زبرتعا زصنعا زحيلا أتي بدومو زتخلا بدومو زقدسا قويتا تحلال جنشلي معراف كلتن سلستن مدري أبزلوا شوعات أبيات خريستيانات زتوكر رأي معراف ينير معراف 4 جنا كم مدري ناب سماوي كبري يغير بيت خريستيان مدري مكران سببان كبصحا خلو ناي دخام سمعيتن كسمعاي خيلي انتخونا جن نسا بسماويان التخصكوس ناي قدس سلاسي أكال مخانا إذا معراف زي ردانا إذا معراف زي كاب قصري حدا خساب قصر 10 حدا تقصي بتقصي كنريو إناي رحو سماي ويروحو أفدقاي إتي أب سماي اتخفت دقاي دحرز دما إنه أب سماي كفوت دقار أهو اتمساي كزارب كله سمعه مو خم ملخت زخونه قداماي دمص خا دحر حجي زخون نجر كريكاس نجو ديب بلني دحرزي ناي غزيه قدم تختل زي كونس ناب حدش راي كم تسغاغره زحبر يوي اتخفت افدغه دغه سماي كل غزيه بقدمينا خفت مخانو يغلصلنا إذا دقازي بإيسوس كريستوس هابيلو ندق سبات ستخفته ناب سماياو هلا وأملاخ مأتوي إيو نابز دايب نيوهانس بمنفس كام مدراو نجر ناب سماياو رأي نخعرق زتوهبه عدمة إيو شاركوين الذي بنا هو الرأي زافير يدقفكم أبو صرحة اتهاواريا دحرزي إلو يجمر إذنايك أدم تختل زي كونس كاب مدراو رأي ناب حديش سماياو رأي مسقار يحبر قويتا أب أفدق لبسا بناقو حكوحة كفتو لي كبل كله يرأي دقا سمايقن بإيسوس كريستوس أبيلو خل قزي خفتيو اتناب زد أيب زبل دمس دما نفسي كاب مدراوي بادرون نتفليا بزعبا سماياوي أنتراي كتقدس زغربة منفساوي صاوعيد إيوي سماي استخفت اللوم أبوتاتن ترقاميوني اتز استخفت سماي زرأيو أباتموس التسدد يوحنس وانجيلاوي كاب حو إساو زهادم يعيقوب اتأسر هزكيل بداربا أمني تقتل استيفانوس ኤጲስቆጶስ ቪክቶሪያኖስ እቲ ናይ መጀመርያ ኮመንተሪ ናይ ራእይ ዮሃንስ ዝጸሓፈ ኣቦ ቤተ ክርስቲያን ማለት እዩ ኣብ ሰማይ ተኸፍተ ደገ እቲ ሓድሽ ኪዳን እዩ እቲ ጎይታ ኢየሱስ ክርስቶስ ብሰብኣውነቱ ናብ ኣቦ ኣብ ሰማይ ስለ ዝዓረገ ንኹሉ ግዜ ተኸፍተ እዩ ቅዱስ ኣምቦሮስ ጎይታ ብድንቂ ረብሓታት ተገሊጹ ደየበ ምክንያቱ ናብኡ ዝኣቱ ሓደ ሰብ ጥራይ ዘይኮነስ كلهم بقويتانا مدحنيس كريستوس زأمنوا يوم أدينا ممر سارة إيدكن حفاب بالكنا لهن زخونا حبريتان تلي أبونا مزمور نخي زمرينا ينبرني تيكون اسمع له
حراي حزي الله هدينا حراي صبق سلازي أما حيور أبداسيت أتموس مسب كي الرخب قال وانجيل كي سبخ منتي أما حيور أبزنا برالو سماي تخفيتو سلازي كل جزية أقل قلت أملاخ أما كرانا أبس أبابان خلو نتس أبابا بحقوس من تقبلوه እግዚአብሔር ሰማያዊ ዓይን ትልበኖ ምኸፍተሎም እሞ እቲ ሰማያዊ ራእይ ተኸፍተ ኣፍደገ ኣጆኻ ዘኣፍደገ ርሑ ኣለካ ዝትቕበሎ ዘለኻ መከራ ዋጋ ኣለዎ እንዳበለ ኣብ ፀበባና እዚ ርሑ ኣፍደገ ከም ዝኽፈት እዩ ዝገልጸልና ያዕቆብ ካብ ኤሳው ሓው እንዳሃደመ ኣብ ዘፍጥረት 28 ካብ 12 ክሳብ 13 ዘሎ ካብ ሓው ኤሳው እንዳሃደመ ኣብ በረኻ ደማስቆ ለይቲ ደቂሱ ከሎ እቲ ሰማይ ተኸፊቱ መሳልል ተኻብ ምድሪ ናብ ሰማይ ተተኺሉ መላእኽቲ ኣምላኽ ክድይቡን ክወርዱን ዝርኢ ማለት እዩ ኣነ ዳ ኣይፈለጥኩን እምበር ለካ እግዚኣብሔር ኣብዚ ኣሎ እዚኣ ኣፍ ደገ ሰማያት ኢሉ ዘይቲ ኣፍሲሱላ ኸይዱ ድሕሪ 25 ዓመት መፂኡ ከዓ ቤት ኤል ኢሉ ቤት ጸሎት ሃኒጹላ ኢሉ እቲ እሱር ሕዝቅኤል ኢሉ ሕዝቅኤል ምዕራፍ 1 ኣብ ረባ ኬባር ኣብ ማእኸል ምሩኻት ከለኹ ሰማይ ተኸፊቱ ረኣኹ እዩ ዝብል እስጢፋኖስ ስብዳርባ እምኒ ዝተቐትለ እንሆ ከዓ ሰማይ ተኸፊቱ ኢየሱስ ክርስቶስ ካብ የማን ኣምላኽ ተቐሚጡ ረኣኹ ኢሉ እቲ ብእምኒ እንዳተጨፍጨፈ ከሎ ግን ክፉት ኣፍ ደገ የሪኦም ነይሩ ኢሉ ስለዚ ኣብ መከራና ኣብ ግዜ ሽግርና ብሓቂ እቲ ንቕበሎ ሽግር ስለ ሓቂ ስለ ኢየሱስ ክርስቶስ እንተደኣ ኮይኑ ተስፋ ኮይኑ ቆርጽ ምእንቲ ኩሉ ግዜ ዝተኸፍተ ኣፍ ደገ ንላዕሊ ጥራይ ክንጥምት ከም ዘለና እዩ እዚ ክፉት ኣፍ ደገ ከዓ ጎይታ ኢየሱስ ክርስቶስ ከምቲ ኤጲስቆጶስ ቪክቶሪያኖስ ንመጀመርያ ግዜ እዚ ኮመንታሪ ናይ ራእይ ዮሃንስ ዝጸሓፈ ማለት እዩ ቅድሚ በዓል ዮሃንስ ኣፈወርቂ እዩ ንሱ ጎይታ ኢየሱስ ክርስቶስ ብዕርገቱ ዝኸፈቶ ኩሉ ግዜ ነቶም ዝደልይዎ ክፉት ኣፍ ደገ ኢሉ ከምኡውን ቅዱስ ኣምብሮስ ጎይታ ብሓቂ ረብሓታት ተገሊጹ ደየበ ምክንያቱ ናብኡ ዝኣቱ ሓደ ሰብ ጥራይ ዘይኮነስ ኩሎም ብጎይታና ኢየሱስ ክርስቶስ ዝኣምኑ እዮም ዕርገትካ ንኣምን ዳግምት ምጻእ ከዓ ንጽበ ተስፋ ንገብር መን እዩ እተኸፍተ ሰማይ ዝርኢ ኣብ ማእኸል መከራን ፀበባን ዘለዉ ኣገልገልቲ ኣምላኽ እዮም ያዕቆብ ካብ ሓዉ ክሃድም ከሎ ሕዝቅኤል ኣብ ስደትን ኣማሒሩን ኣብ ማእኸል እሱራትን ከሎ እስጢፋኖስ ድማ ብእምነቱ ብራርባ እምኒ ክጭፍጨፍ ከሎ ሰማያት ተኸፊትሎም እዚ ዘርእየና ኣምላኽ ንነፍሲ ኣብ ማእኸል መከራ ክትሕጎስን ክትጸናንዕን ሰማያዊ ደገ ይኸፍተላ ኤጲስቆጶስ ቪክቶሪያኖስ ከም ዝበሎ እቲ ተኸፍተ ደገ ባዕሉ እቲ ሓድሽ ኪዳን እዩ ቅዱስ ኣምቦሮስ ድማ ክርስቶስ ኣብ ሰማይ ክዓርግ ከሎ ንበይኑ ዘይኮነስ ንኩሎም ብኡ ዝኣምኑ ብኣካል ሒዝዎም ከም ዝደየበ የረዳእና እዩ መለኮታዊ ዝፋን ስለዚ ተቐዳመይቲ ትርጓሜ እንታይ እዩ ክፉት ኣፍ ደገ ኣብ ሰማይ ተራሕዊ ኣፍ ደገ ረኣኹ ዝብል እንታይ እዩ ዝምስጢሩ ንዓና እዩ ቁፅሪ 2-3 መለኮታዊ ዝፋን እዩ ሽዑ ብመንፈስ ኮንኩ እንሆ ድማ ኣብ ሰማይ ዙፋን ተነቢሩ ኣብቲ ዙፋን ከዓ ሓደ ተቐሚጡ ነበረ ብኡ ብመንፈስ ኮነ ነቲ ናይ ጎይታ ጽዋዓ ዝሰምዐት ነፍሲ ኩላ ብዘይ ናይ ስጋ ማእሰርትን ክብደትን ክድይብ እያ ሓደ ተቐሚጡ ብምኽንያት ዕብየት ግርምኡ ንኣምላኽ ከመይ ኢሉ ብስሙ ከም ዝጽውዖ ስለ ዘይፈለጠ እዩ ሓደ ዝበለ ኣብ ኢሳያስ 6 ምዕራፍ ቁፅሪ 1 ኣብ ዳንኤል 7 ቁፅሪ 3 ልክዕ ከምዚ ሓደ ወዲ ሰብ ዝመስል ሓደ እንዳበሉ ይገልጽዎ ኢሉ እቲ ዙፋን ኣምላኽ ልዑላውያን ብሉጽነት ምዃኑ የመልክት ኣብ ቁፅሪ 2 ዮሃንስ ብኡ ብመንፈስ ኮንኩ ይብል ነቲ ናይ ጎይታ ጽዋዕ ዝሰምዐት ነፍሲ ካብ ናይ ስጋ ማእሰርትን ጽዕነትን ሓራ ወፂኣ ብኡ ብመንፈስ እያ ትዓርግ ኢሉ እምኒ ኢያስጲስን ሳርዶስን ቀስተ ደመናን እቲ ተቐሚጥዎ ዝነበረ ከዓ
ትርኢቱ እምኒ ኢያስጲስን ሰርዲዮስን ይመስል ነቲ ዝፋን ድማ ስመራግድ ዝመስል ቀስተ ደመና ኸቢብዎ ነበረ። ኢያስጲስን ሰርዲዮስን ቶም ቀዳማይን ዳሕራይን ኣብ ፀግዕቲ ሊቀ ካህናት ዝነበሩ ክቡራት ኣእማን እዮም። እዚ ኣብቲ ናይ ክህነት ዘጸአት 28 17 ክሳብ 20 ዘሎ እቲ ሊቀ ካህናት ኣሮን ብትእዛዝ እግዚኣብሔር ሙሴ ምስ ሸሞ ኣብ የማኑ ዝነበሩ ክቡራት ኣእማን እዮም ማለት እዩ። ኩሉ ሰብኣዊ ፍጥረት ኣብ ልቡ መሓዙ የርኢ ኢሉ ኢያስጲስ ብሩህ እዩ፣ ምልክት ጸጋ ኣምላኽ ንጽህናን ቅድስናን እዩ። ራእይ 21:11 ሰርዲዮስ ከም ሓዊ ቀይሕ እዩ፣ ፍርሃቱን ጽንዓትን የመልክት እዩ። ቀስተ ደመና ምልክት ናይ ምሕረት ኪዳን ዘፍጥረት 9 ሕብሩ ቀጠልያ ብምዃኑ ንነፍሲ ሰላምን ሓጎስን ዝህብ እዩ። ኣብ ቁፅሪ 3 ዮሃንስ ነቲ ኣብ ዙፋን ዝረኣዮ በእማን በቀስተ ደመናን ገይሩ ገልጾ። ኢያስጲስ ብሩህ ኮይኑ ጸጋን ቅድስናን ኣምላኽ የርእየና። ሳርዲዮስ ድማ ቀይሕ ኮይኑ ንጽንዓቱን ፍርሃቱን የርእየና። እዚኣቶም ኣብ ኤፎድ ናይቲ ሊቀ ካህናት ዝነበሩ ኣእማን ብምዃኖም ኩሉ ሰብኣዊ ፍጥረት ኣብ ልቡ ኣምላኽ መሓዙ የርኢ። እቲ ኣብ ዙርያቱ ዝፋን ዝነበረ ቀስተ ደመና ድማ ናይ ምሕረት ክዳን እዩ። ሕብሩ ቀጠልያ ብምዃኑ ንነፍሲ ሰላምን ሓጎስን ይህብ። ኣምላኽ ኩሉ ግዜ ንደቂ ሰባት ምስ ርእሱ ክዓርቕ ከም ዝደሊ ብዛዕባ ዝቀስተ ደመና ይገልጸልና እዩ። ኣብ ዙርያቱ ዝፋን ዘሎ እዩ። ኣብ ዙርያቱ ዝፋን ኣብ ዙርያቱ ዝፋን ከዓ 24 ዙፋናት ኣብቲ ዙፋናት እውን ጻዕዳ ክዳውንቲ እተኸድኑ ኣብ ርእሶም ከዓ ኣኽሊል ወርቂ እተኸለሉ 24 ሽማግለታት ተቐሚጦም ረአኹ። ካብቲ ዙፋን ከዓ መባርቕን ደሃያትን ነጎዳታትን ወፀ። ኣብ ቅድሚቲ ዙፋን ከዓ 7 መብራህቲ ሓዊ ይነድድ ነበረ። ንሳቶም እቶም 7 መናፍስቲ ኣምላኽ እዮም። ኣብ ቅድሚቲ ዙፋን ድማ ከም ባሕሪ መረፀን ዝኾነ ክሪስታል ዝመስል ኣሎ። ብቅድሚቶምን ብድሕሪቶምን ናዒንቲ ዝመልኦም 4 እንስሳውን ኣብ ማእኸልቲ ዙፋንን ኣብ ዙርያቲ ዙፋንን ኣለዉ እዩ። ዙፋን ኣምላኽ ምስ ረአየ ኣብቲ ዙፋን ዝተቐመጠ ሓደ ምስ በለ ኣብቲ ዙፋን ከዓ 24 ካህናተ ሰማይን 4 እንስሳን ከም ዝረአየ ዮሃንስ ይገልጽ። ራእይ 4 ክሳብ 6 ኣብ ዙርያ ዙፋን ዘሎ እዩ። ራእይ 4:4-6 እቶም 24 ሽማግለታት ወይ ካህናት እዩ። ኣብ ዙርያቱ ዝፋን እውን 24 ዝፋናት ነበረ። ኣብቶም ዝፋናት ከዓ ጻዕዳ ኣልባሳት እተኸድኑ ኣብ ርእሶም እውን ናይ ወርቂ ኣኽሊል ዝደፍኡ 24 ሽማግለታት ዓበይቲ ተቐሚጦም ረአኹ እዩ። ዓሰርተ ክልተ ናይ ብሉይ ኪዳን ነገድ 12 ነገድ እስራኤል እተደመሮ 12 ሃዋርያት ናይ ሓዲስ ኪዳን ንመላእ እታ ክርስቶስ እተበጀዋ ቤተ ክርስቲያን ይውክሉ እዩ። ስለምንታይ እቶም ሰማያውያን 24 ኮይኑ ቁፅሮም ንዝብል እዩ ማለት እዩ። 12 ነገድ እስራኤል 12 ሃዋርያት ተደሚሮም 24 ንኾኑ እዩ። ካብቶም ካልኦት መላእኽቲ ፍሉይ ዝበሉ እዮም። ካልኦት መላእኽቲ ከክልተ ክንፊ ክህልዎም ከሎ እዚኣቶም ግን 6 ክንፊ እዩ ዘለዎም። ብኩሉ እንትንኦም ከዓ ዓይኒ ዘለዎም እዮም። ጻዕዳ ኣልባሳት ንጽህናን ጽድቅን እብን አልዓሳል ንንጽህንኦምን ክብሮምን ቅድስንኦም የመልክት እዩ። እዚ እብን አልዓሳል ፍትሕ መንፈሳዊ ካብ ዝጸሓፉ ሓደ ኣቦታት ቤተ ክርስቲያን እዩ ማለት እዩ። ናይ ወርቂ ኣኽሊል ናይ ዓወትን ንግስነትን ምልክት። ስለምንታይ ኣኽሊል ደፊኦም እቲ ኣኽሊል ከዓ ንምንታይ ናይ ወርቂ ኣኽሊል ኮይኑ ናይ ዓወትን ንግስነትን ምልክት እዩ። ቅዱስ ቄርሎስ ናይ ኢየሩሳሌም መንፈሳውያን ካህናት ሰማያውያን እዮም። ኣብ ብሩህ ዙፋናት ተቐሚጦም ብጸሎት ቅዱሳን እተመለአ ናይ ሓዊ ጽዋዕ ሒዞም
نمحرت دك سبات يمهللو أب قصر ربعته أب زريات ملكوتاو زفان 24 زفانات اللو أب آتوم دما 24 شمقلتات كانت تقميتهم اللو زياتهم نعسر تخلت نجد بولي كيدانن نعسر تخلت هواريات حدث كيدانن بموكال نملا أتخرستوس تبجواب تخرستيان يوكلوي سعدا خدانهم ناي نصحنان قدسنان ملكت كخون كله ناي ورق أخليلهم دما ناي عوتن نكسنتن ملكتيو قدس كيرلوس نا يروساليم كم زبلو زياتهم أبت سماياو مقدس زغلغلو منفساويان كهناتيوم أبأداوم ناي حوص هو عطان حزم بصلوت قدسان أبيلوم نمحرت دك سبات أب قدم أملاخ يمهللو معرف 4 قصر 5 ها كابت زفان زوص نغراتن ناي مستياتن بحرن تقصي 4 معرف 4 تقصي 5 ها كابت زفان كا بورقن برقن نغودان دمصتاتن وصه اب قدمت زفانون شوعات نيحاو مبرهتي ينود نبرو زياتهم تم شوعات منافس املاخ يوم اب قدمت زفانون كم بروح زبلناي مستيات بحري نبري بركن نغودان دمصتاتن نغرمان حيلن املاخ زريو اتنغودا نغبر منفس قدوس اب لب امنتي يملكتي شوعات مبرهت حوي شوعات منافس املاخ ملات منفس قدوس يملكتي بروح ناي مستيات بحري نصحنان فصم سلامن زريو ኤጲስቆጶስ ቪክቶሪያኖስ እዚ ባሕሪ እዚ ንጥምቀት የመልክት ዮሐንስ 3:5 ብዘይብኡ ናብ መለኮታዊ ዝፋን ኣይንሓልፍን ኢና ኣብ ቁፅሪ 5-6 ህን ካብቲ ዝፋን ወርቅን በርቅን ነጎዳን ድምፅታትን ይወፅእ እዚ ናይ ኣምላኽ ግርማን ፍርሓትን ዘርኢ እዩ እቲ ነጎዳ ብግብሪ መንፈስ ቅዱስ ንልቢ ኣመንቲ የንቀጥቅጥ ይሰብሮን ልቢ ምስ ነጎደ ድማ ካብቲ ዝፋን ናይ ምሕረት ፍቅርን ድምፅታትን ይሰምዕ ቶም ሸውዓተ ናይ ሓው መብራህቲ ድማ ንምልክት መንፈስ ቅዱስ የርኢ እቲ ኣብ ቅድሚ ዝፋን ዘሎ ብሩህ ናይ መስትያት ባሕሪ ድማ ኤጲስቆጶስ ቪክቶሪያኖስ ከም ዝገለጾ ንጥምቀት የመልክት ብዘይ ጥምቀት ሓደ እኳ ናብቲ መለኮታዊ ዝፋን ክሓልፍ ወይ ንመንግስቲ ኣምላኽ ክርኢ ኣይክእልን እዩ أربعة هيوان فطرتات رأي 4-6 ساب شوعته مجلس توم 4 فطرتات أب كلمة زفان دما كم بحر مرز أن زخانة كريستال زمثل الله بقدمي تومن بدحري تومن عين تزملهم 4 انسساون أما أخلت زفانن أبزريات زفانن الله تقدماي انسسا خاء أنبسا يمثل تخالى انسسا دما بعرا يمثل اتسالسا انسسا خاء خمسة كم سبي زمثل قص الله ترابعي انسساون زنفر نسري يزمثل بحرياتهم عين زملون شدشغن في زلو من يوم اب قصر شدشن شوعتن دما نابتهم نتزفان زصرو 4 هيوان فطرتات كيروبيلن سرافيلن يمص قدس يوحنس افور كم زبلو ازياتهم كبرهانن حاون زتفطرو نزفان املاخ زصرو ازيوم حيالان منفساويان فطرتات يوم اعينت زملو مبالو نتا املاخ زبرهالوم نا حجي ناي مصعن مستيرات مفلاطومي اتقدماي نانبسا كلاي نلحمي بوي بعراي سالساي كم نسب قص رابعاي دما نزنفر نسري يمثل ابز بسنطري سريع وزلو فطور انبسا لحمي وي بعراي سب وي نسري توم 4 انسسايو مجلسي نكسنتن حيلن انبسا نكسنتن حيلن لحمي مسوعتن اقلقلوتن سب سبعونتن حلينان نسري ملوكوتن سماياونتن يقلز وانجيل فيكتوريانوس انيريوس كمز قلزو انبسا
بمارقوس وانجيلاوي لحمي بلوقاس وانجيلاوي سب بماتيوس وانجيلاوي نسري بيوحنس وانجيلاوي يمثلوا ناي كريستوس جبري قدوس جيروم أنبسا تنسايقو لحمي أمسكال مسوقو سب مولادو نسري خا عرقتو يملكتي ترقاميتات سنترج زوم 4 هيوان فطرتات بزتفلالي مقدي ترقومو قدس جيرون كم زبولو نتناي قويتا ناي دحنت قبريريو سب مولادو لحمي بعراي بمسوأتو أنبسا بتنسايو نسر دماء عرقوتي وكل قدس ينيريوس إبسكوبوسن فيكتوريانوسن دماء نتهم 4 وانجلات يوكل يولو ماتيوس بسب سقاوية ماركوس بأنبسا دمسي برخا لوقاس بلحمي مسوأة زكارياس يوحنس دما بنسر العل ملكوتاو تمهرتي مسلو زم وانجيلات زياتهم نعاي العلوم ناب سماي زفان زوسدوني يوم زي قارز سماو مسغانان مدمدمتاني رأي معرف 4 شمونت اتزي قارز مسغانان توم 4 انسسا دما نفس وكفهم ششد الشخن في اللوم ابزري يومن بوش يومن كا عينت ملي يومي ليتن معالتن كي قاروص دما نتزنبرن زلون زمصن كله زكالو እግዚአብሔር አምላክ ቅዱስ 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 ይብሉይ መብርሂ ሸውዓተ ሽዱሽተ ክንፊ ብክልተ ገጾም ይኽውሉ ፍርሃት እግዚአብሔር ከም ዘለዎም የመልክት ብክልተ ክንፎም እግሮም ይኽውሉ እዚ ከዓ ትሕትነኦም እዩ ነቲ ጸዳል ብርሃን መረኮት ክጻወርዎ ስለዘይክእሉ ብክልተ ድማ ይበሩ ንኣገልግሎት ድልዋን ምዃኑ ሽዱሽተ ክንፊ ኣለዎም በቲ ክልተ ክንፎም ገጾም ይኽውሉ ፍርሃት እግዚአብሔር بخلت كنفهم كا أجارهم يخولوا نتحتنا ملكت بخلت أخنافهم دما يبرو زغان أقل قلوت زابير دلوات مخانهم ليتن معالتن زي قارص نايك دسنان مسغانان مزمور أبقصر شوم منتا توم 4 هيوان فطرتات 6 خنف 5 لوم نرئي بخلت كنفهم قصهم يخولوا فرحات بخلت أقرام يخولوا تهنا بخلت دما يبرو ليتن معالتن بزي عرفتي اتزنبرن زلون زمسن كل زخيل قويتا أملاخ قدوس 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 يو النابلو يمسقنو قدوس أفورك خمز بولو زم منفساويان فترتات أبكند دك سباتن كل فتراتن كوينوم نأملاخ يبارو خوي سجدتن أخليل مدر باين ويا أخليل كامساء مالتي اتوم انسسا نتا أبزفان التقمتة نزل علم هياو كينو زنبر كبرن سبحاتن كهبو خلو اتوم 24 شماقلتات أبكن متى أبزفان تقمت زلو في الجميلهم وقويتانان أملخنان نبزلو نسخافة إركايو سلفقاد كاون كوينو تفتيروني مو نسخا كبرن سبحاتن سلطانن نموساد بقوع خان نابلو نتنزل علم هياو كينو زنبر ناس قدو أخليلاتهم دما أبكن متزفان يدربيو اللون متقال لتمرتي أخليل مدرباي كل خبرنا أملاخ تراي كم زقباء زريو ناي بيت خريستيان تساتفو أبقدس قربان صلوت ساعتاتن مزاموراتن بمستتاف مزي سميا أملخونا حبر أب قطرة الشعاتك 17 متوم 24 شماقلتات أب كلمة أب زفان تقمت تدفي أم كساقدون أخليلهم أب كلمة زفان كدربين رئي أخليلهم مدربايهم دما كله عوتن كبرن نأملاخ تراي كم زقبان بفقادو كله 5 فترن نمئمانيو من صحف رأي معرف 4 قنقوا سماي تمهارو إلو يسوعنا أب مدر زلا بيت خريستيان أب قدوس قربان أبناي ساعات صلوتن مزموراتن كتساتف كلا
ካብዚ ሰማያዊ ኣምልኾ ርሕቕቲ ኣይኮነትን። ክብርን ምስጋናን ንእግዚኣብሔር ይኹን። ንመልእኽቲ ቅድስቲ ቤተ ክርስቲያን ጽኒልኩም ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም። ብሰላም ጀሚሩ ብሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ብፀሓዩ ሕጂ ናብ ናይ መዝሙር ክፍለ ግዜ ኢና ንሰጋገር ዘለና። ኣዴና መምህር ሳራ ንመዝሙር ተዳልየና ኣለዋ። ኣውደ ምህረት ነዴና መምህር ሳራ ኣዴና መምህር ሳራ ናባኽን ሰምዓን እንተልይኹን መዝሙር ናባኽን ሰምዓና ኣለኽን ኣዴና መምህር ሳራ ኣለዋ ዝኾነ ኣብይወን ኣሎ ማለት እምበር ኣለዋ ኣዴና መምህር ሳራ ሕራይ ኣዴና መምህር ሳራ ክሳብ ዝመጻና ካልኦት ንመዝሙር ዝተዳለኽን ወይ ዝተዳለኹም ካልኦት እዚ ሓደ ኣለኹ ሕራይ ዳሃያ ይገብራልናን ኣለዋ ኣዴና መምህር ሳራ እሞ ጀምር ኣዳሕን መምህር ተምኒት እሺ بسم አብን ወልድን መንፈስ ቅዱስን ሓደ አምላክ አሜን። ኦ ማርያም አዝዩ ደስ ይበልኪ ኦ አዴና አዝዩ ደስ ይበልኪ ጎይታ ሰማይን ምድርን ይሓሪውኪ ፍጹም ካብ ሰብ ኣይኮነን ክብርኺ ኦ ማርያም አዝዩ ደስ ይበልኪ ኦ አዴና አዝዩ ደስ ይበልኪ ጎይታ ሰማይን ምድርን ይሓሪውኪ ፍጹም ካብ ሰብ ኣይኮነን ክብርኺ ሰማይ ዝዝፋኑ ምድሪ መርገጽ እግሩ ብዘደንቕ ጥበብ ኣባኺ ሓዲሩ ዘመን ፍዳ ኣኽቲሙ ዘመን ምሕረት መጺኡ ንጸልማት ዘርሕቕ ድሙቕ ኮኸብ ወጺኡ ኦ ማርያም ኣዝዩ ደስ ይበልኪ ኦ ኣዴና ኣዝዩ ደስ ይበልኪ ጎይታ ሰማይን ምድርን ይሓሪውኪ ፍጹም ካብ ሰብ ኣይኮነን ክብርኺ ጸጋ መንፈስ ቅዱስ ብምልኣት ወረደ ሓይሊ ልዑል እውን ነብስኺ ኣጽንዐ ኣደ የሱስ ዝብል ናትኪ ግደ ኾነ ሓይሊ ሞት ዝስዕር ካባኺ ተወልደ ኦ ማርያም ኣዝዩ ደስ ይበልኪ ኦ ኣዴና ኣዝዩ ደስ ይበልኪ ጎይታ ሰማይን ምድርን ይሓሪውኪ ፍጹም ካብ ሰብ ኣይኮነን ክብርኺ ኣደን ወድን ዝብል ዘደንቕ ዝምድና ምብሰል ውልድነትና ብኢየሱስ ረኺብና ጅማሬ ናይ ድሕነት ትልሚ ክርስትና ሃሌሉያ ኢልና ኣምላኽ ኮነ ምሳና ኦ ማርያም ኣዝዩ ደስ ይበልኪ ኦ ኣዴና ኣዝዩ ደስ ይበልኪ ጎይታ ሰማይን ምድርን ይሓሪውኪ
ፍጹም ካብ ሰብ ኣይኮነን ክብርኺ ጻማት ድኻምኪ ጻማ መከራኺ ኢየሱስ ተወልደ ኣዴና ካባኺ ትሕትና ዘለዓላ መሰብ ወርቂኺ ኩሉ ዝወለዶ ብፅእቲ ይብለኪ ኦ ማርያም ኣዝዩ ደስ ይበልኪ ኦ ኣዴና ኣዝዩ ደስ ይበልኪ ጎይታ ሰማይን ምድርን እዩ ሓሪብኪ ፍጹም ካብ ሰብ ኣይኮነን ክብርኺ ኦ ማርያም ኣዝዩ ደስ ይበልኪ ኦ ኣዴና ኣዝዩ ደስ ይበልኪ ጎይታ ሰማይን ምድርን እዩ ሓሪብኪ ፍጹም ካብ ሰብ ኣይኮነን ክብርኺ ስለ መዝሙሩ እግዚአብሔር ይኽበር ይመስገን። ስለ ዝተሃበና ዕድል የመስግን። አገልግሎትኩም ይባረክ አቡናይ። አሜን አሜን አሜን። ቃለ ሕይወት የስማዓልና፣ ዝማሬ መላእክት የስማዓልና። ኩሉ ግዜ ድልዋት ኩኑ ይዝብለና ቃል አምላኽ እሞ ተዳሊኸን በሃንደበት አዴና መምህር ሳራ ድምፀን ምስማዕ ምሳአና በሃንደበት ክገን ኩሉ ግዜ ተዳሊኻ መጽናሕ ክሳብ ክንደይ ዓብ ጸጋ እዩ። ዝማሬ መላእክቲ የስማዓልና፣ ቶም ሰማዕናውን ዝማሬ መላእክቲ የስማዓልና። ኦ ማርያም ኣዝዩ ደስ ይበልኪ፣ ኦ ኣዴና ኣዝዩ ደስ ይበልኪ፣ ጎይታ ሰማይን ምድርን ይሓሪኪ ፍጹም ካብ ሰብ ኣይኮነን ክብርኺ። ጎይታ ሰማይን ምድርን ይሓሪኪ ፍጹም ካብ ሰብ ኣይኮነን ክብርኺ። ሰማይ ዝዙፋኑ ምድሪ መርገጽ እግሩ ብዘደንቕ ጥበብ ኣባኻ ሓዲሩ። ዘመን ፍዳ ኽቲሙ ዘመን ምሕረት መጸ ንጸልማት ዘርሕቕ ድሙቕ ኮኸብ ወጸ። ጸጋ መንፈስ ቅዱስ ብምልኣት ወረደ ሓይሊ ልዑልውን ንነፍስኺ ጽንዐ። ኣደ ኢየሱስ ዝብል ናትኪ ግደ ኾነ ሓይሊ ሞት ዝስዕር ካባኺ ተወልደ። ኣደን ወድን ዝብል ዘገርም ዝምድና ምስለ ውሉድነትና ብኢየሱስ ረኺብና፣ መሰል ውሉድነትና ብኢየሱስ ረኺብና። ጀማሪ ናይ ድሕነት ትማሊ ትልሚ ክርስትና ሃሌሉያ ኢልና ኣምላኽ ኮነ ምሳና። ሃሌሉያ ኢልና ኣምላኽ ኮነ ምሳና። ጻማት ድኻምኪ ጻማ መከራኺ ኢየሱስ ተወልደ ኣዴና ናባኺ ትሕትና ዝልዑል መሰብ ወርቂ ኢኺ ኩሉ ዝተወልደ ብጽእቲ ይብለኪ። ኦ ማርያም ኣዝዩ ደስ ይበልኪ፣ ኦ ኣዴና ኣዝዩ ደስ ይበልኪ፣ ጎይታ ሰማይን ምድርን ይሓሪኪ ፍጹም ካብ ሰብ ኣይኮነን ክብርኺ። ስለ ቃላቱ እግዚአብሔር ዝተመስገነ ይኹን። ቅዱስ ገብርኤል መልአኽ ተሓጐሲ ደስ ይበልኪ ጸጋ ዝመላእኪ መንፈስ ቅዱስ ክወርደክ እናበለ ተሓጐስ። ብናይ ስጋ ሓጐስ ብዝብላዕ ብዝስተ ብዝኽደን ብሽመት ብምድራዊ ጥቕሚ ዘይኮነስ ብኣምላኽ ዝመጽ ሓጐስ ምንባሩ እዚ ከዓ ካብኡ ዝነቐለ እዩ። ኦ ማርያም ኣዝዩ ደስ ይበልኪ፣ ኦ ኣዴና ኣዝዩ ደስ ይበልኪ፣ ጎይታ ሰማይን ምድርን ይሓሪኪ ፍጹም ካብ ሰብ ኣይኮነን ክብርኺ። ካብ ሰብ ተዝኸውን እሞ ካብ ናዝሬት እሞ ከዓ ካብ ሓንቲ ድኻ ካብታ ተናዕቐት ዓዲ ዘይኮነስ ካብ ቤተ መንግስቲ ካብ ይሁዳ ካብ ማእኸል ኢየሩሳሌም ይወፅእ ነይርዎ። ቤተ ክርስቲያንና ከዓ ነዚ ምስጢር እዚ እፎ ቤተ ነዳይ ሃደረ ከመ ምስኪን እምሰማያት ወረደ ላዕሌሃ ወተሰገወ እምኔሃ። እፎ ቤተ ነዳይ ሃደረ ከመ ምስኪን እምሰማያት ወረደ ላዕሌሃ ፈቲዎ ስነዚአሃ ወተወልደ እምኔሃ። ጎይታ ሰማይን ምድርን ይሓሪኪ ፍጹም ካብ ሰብ ኣይኮነን ክብርኺ። ስለ ቃላቱ እግዚአብሔር ዝተመስገነ ይኹን። ሕራይ
كمتي كل جزيه نقبرو أقلقلوت مجمريات مزمور انتا يزبل زلو ملأختو قطتا ملأختو نعي انتا يبلالو أبقال أملاخ مسرتو أبيو بدحريو خا أنا خلومي بخمي كزمورو وي بخمي ناتز مزمور كنبرو اللي قبعني زين سلسة نتبتاتي نامو أبزي دقيمة ندينا نحبتنا ممهر تمنيت زماري ملأختي يسمع لنا اتوم السمعناون زماري ملأختي يسمع لنا أدينا ممهر ساراون تدالين نيرانين أملاخ هاي فقدون أملاخ بز فقدو معالتخاء كي زمرالنا مخانن بتسفان نصبيو مالتي حراي نابزنا يلومي نخيد او مريم دسي بلكي ازيو دسي بلكي حراي رزنت حبتي أبونا قليتكم أخون جن أب لوكاس معرف حدا إسران كتر إسران شو مونتن سكع سلاسة دلا مساعد السامع مسيلهن لوكاس معرف حدا قطري إسران شو مونتن سكع سلاسة هتم ببيادو رزنت حبتي شو إتي ملأخ نبقى آتيو أتي ملئت تسقى أجزابيهر مساخي إمو بحي بلكي أبقى نستي برفتي في بلع نسام سرأيتو بتي زروبو سنبدت إزي كمزي زبالي سلامتا انتا إيو انتاي كون يخون إلاون حسبت إتي ملأخ كابلا مريم أبقن ما أملاخ تصقى رخيكي إخي أمو أي تفرهي بلا الهوت يسمع لنا حبتنا رزنة برقص او مريم ازيو دسي بلكي او أدينا ازيو دسي بلكي فصوم كاب سبا يكونن كبرغي منفس قويتا سماين مدريني حريك فصوم كاب سبا يكونن كبرغي أب تنبيت إسياس معرف حمسان شوعتن كاب تقصى حدا انتا يزبل كاب تا دك اتا مرعوتس دك اتا بينا زلاخ بزيحي أمي هو كابتا مرعوتي كابتا سباي زلوا دك اتا زي تمرعوت كبزيحي أت زي ولد كمخان علل بالي أت من ولاد زي سعرك عول كبدستا تقدري بالإجزابير كاب دك اتا مرعوتس دك اتا بينا زلا كبزيحي بد أمسكال بقيتانا إس كريستوس إنه ودخي إنها أديهم تباهيلا بقيتا إس كريستوس توهبتنا نايسقا أدينا إيهاي سلغالات እግዚአብሔር የተመስገነ ይሁን حراي ካልዎት أبونا يدقم واسكتا معرف ትንቢት ኢሳያስ ምዕራፍ 54 ቁጥሪ 1 ليه هو تسمع لنا آمين حراي ካልዎት ሰማይ ዝዝፋኑ ምድሪ መርገጽ እግሩ ብዘደንቕ ጥበብ ኣባኻ ሓዲሩ ዘመን ፍዳ ኽቲሙ ዘመን ምሕረት መጸ ንጸልማት ዘርሕቕ ድሙቕ ኮኸብ ወጸ حراي ካልኦት ካብዚ መዝሙር ክንሰምዖ ፀናሕና ዝኾነ ዘስተንተናዮ እዚ መዝሙርና ምስ ቃል ኣምላኽ ዝሰማማዕ ድዩ ኣብ ቃል ኣምላኽ መሰረት ዝገበረ ዲስ ወይ ሰባት ንስምዒቶም ኢሎም ደስ ኢልዎም ዝገበሩ ወይ መለክዒኡ ቃል መጽሓፍ ቅዱስ ቃል ኣምላኽ እዩ ማለት እዩ ስለዚ ምስ ቃል ኣምላኽ ምንጽጻር ዘድልየና ኣዝዩ ደስ ይበል ክንብሎ ንሕና ደቂ ሰባት ዝኾነ ዘይበልናያስ ሰማያዊ መልኣኽ ከመበስር መጺኡ ተሓጐሲ ደስ ይበልኪ ኢሉ ዘበሰራ ብስራት እዩ ማለት ስለዚ መጽሓፍ ቅዱሳዊ ከምቲ حبتنا رزنت زنببتلنا قدوس ملأخ قدوس جبريل ملأخ مسيو تحقوس دس بالكيلو سلازي خا نحنا كل جزي خنصلي خلنا كابتي مسمر كاين حلف كاين ترف منتي كم ناي قدوس جبريل سلامتا بسلامة قدوس جبريل ملأك مالت كم ناي قدوس جبريل ملأك كاين حلف دوب كاين حلف كاين ترف منتي معك اني هيبوم أبوتاتنا أسرو مثلل أتي بسلامة قدوس جبريل كن كلنا كم ناي قدوس جبريل سلام تاي حراي كالوت
ፍትን ረቦናይ حراي رزنت حبته ኣብዚ ናይ ሎም መዓንቲ ተማሃርናያሲ ኣብ ኣብ ቁጥሪ 10 11 اوه እቶም 24 ሽማግለታት ኣብ ቅድሚ እቲ ኣብ ዝፋን ተቐሚጡ ዘሎ ፍግም ኢሎም ክብል ከሎስ ፍግም ኢሎም ሰግዱልኪ ኣብታ መዝሙርስ ነራ መስለኒ ተጠቂሳኒ እዩ እግዚአብሔር መስገን ከምቲ ቅድስት ቤተ ክርስቲያን ትምህረና ናይ ኣምልኾ ስግደት ዝበሃል ንኣምላኽ ጥራይ ዝወሃብ ንዝኾነ ፍጡር ክወሃብ ዘይክእል እዩ ማለት እዩ እቲ ናይ ጸጋ ስግደት ናይ ክብሪ ስግደት ንብሎ ግን ነዳ ኣምላኽ ንቅዱሳን መላእኽቲ ንቅዱሳን እግዚአብሔር ዝወሃብ ስግደት እዩ ማለት እዩ በሪሃደ ትኸውን ኣብ ዝፋኑ ትብል ኣብታ መዝሙር ነራ ምስለሞ ምስኣ ክስታይ ገይረ እያ ሰማይ ዝዙፋኑ ምድሪ መርገጽ እግሩ በዘደንቕ ጥበብ ኣባኻ ሓዲሩ ዘመን ፍዳ ኽቲሙ ዘበን ምሕረት መጸ ንጸልማት ዘርሕቕ ድሙቕ ኮኸብ ወፀ ኣትብል ጸጋ መንፈስ ቅዱስ ብምልኣት ወረደ ሓይሊ ልዕል እውን ነፍስኻ ኣጽንዐ ኣደ ኢየሱስ ዝብል ናትገ ክደኾነ ሓይሊ ሞት ዝስዕር ካባኸ ተወልደ ጸገም የለን ረዘነት ሓንቲ ደረቕ ሓዲስ እዮም ዝብልዎ ትንቢት ኢሳያስ ቅድሚ 800 ዓመት 700 ዓመት ኣካባቢ ቅድሚ ልደተ ክርስቶስ ዝነበረ ብዙሕ ግዜ ግን ብዛዕባ ሓጎስ ጽዮን እዩ ዝጽሕፍ ማለት እቲ ሕማማት ናይ መስቀል 53 ንሱ ግና ንሕማምና ጸሮ ንመስቀልና ንድኻምና ከዓ እንዳበለ ብዛዕባ ጽዮን ክብዝምር ከሎ ኣብ 62 ጽድቃ ከም ድሙቕ ብርሃን መድሓና ከዓ ከም ሃልሃልታ ፋና ማሕ ክሳዕ ዝብል ስለ ጽዮን ስቃ ይብልን ስለ ኢየሩሳሌም ድማ ኣይከዕርፍን እየ ኣሕዛብ ንጽድቂ ኩሎም ነገስታት ከዓ ንኽብሪ ክኽርእዮ እሞ በቲ ኣፍ እግዚኣብሔር ዘውፅኦ ሓድሽ ሽም ክትስመይ ኢኺ ኣብ ኢድ እግዚኣብሔር ክቡር ኣኽሊል ኣብ ኢድ ኣምላኽ ድማ ዘውዲ ንጉስ ክትኮኒ ኢኺ ድሕሪ እዚ ሕድግታይ ክትበሃልን ኢኺ እናበለ ብዛዕባ እቲ ምሕረት ናይ ኢየሩሳሌም ብኢየሩሳሌም ኣቢሉ ከዓ ክብሪ ናይ ኣዴና ቅድስት ድንግል ማርያም ሓጎስ ናይ ኣዴና ድንግል ማርያም ሰማያዊ ሓጎስ እዩ ዝገልጽ ኣብ ምድሪ 64 ዓመት ገይራ ሓንቲ መዓልቲ ተሓጉሻ ዝብል ኣይተጻሕፈን ማለት ኣራይ ኣቦና ብመላከ ሰላም ኣራይ ኣቦና ታ ማዕራፍ ትሕግዙን ኢኹም ስኢና ያለኹ ኣብ ትንቢት ኢሳያስ እያ ዘላ ታ ሰማይ ዝፋኑ ምድሪ ድማ መርገጽ እግሩ ትብል ኣብታ መዝሙር ኣላ መስለኒ እሞ ሰፊሕ ብታ ትንቢት ኢሳያስ ትግለጽ እያ እሞ እታ ምዕራፍሲ እታ ከም ዝኾነ ተዳናጊረ መስለኒ ስኢና ኣብ ኢሳያስ እያ ግን መስለኒ ኣብ ኢሳያስ 57 ርኢኹም ኣቦና ኦኬ ኣብ ግብሪ ሃዋርያት እውን ምዕራፍ 7 ተጠቂስዎ ኣላ ካብ ኣምፂ እዩ ማለት እዩ ኣብ 66 ኣብ 66 ጥቕሲ ሓደ ኣላ ኣቦና እወ እግዚኣብሔር ከምዚ ይብል ሰማይ ዝፋነ እዩ ምድሪ ከዓ መርገጽ እግሪ እያ እቲ ንስኻትኩም ትሰርሑለይ ቤት ደኣ ከመይ ዝበለ እዩ እቲ ኣነ ዝዓርፈሉ ስፍራኸ ከመይ ዝበለ እዩ ቃል ህይወት ግለጽዋ ኣቦና
ገለጽዋ ኣቦና የናባኹ ሕራይ እግዚአብሔር ከምዚ ይብል ኣሎ ሰማይ ዝፋነይ ምድሪ ድማ መርገፅ እግረ እያ እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ ቤት እዩ ምክንያቱ እግዚአብሔር ዝፋኑ ሰማይ ዝኣክል እዩ ንሰማይ እውን ከም ነፀላ ጠቕሊሉ ክክደን ዝኽእል ኣምላኽ እዩ ምድሪ ኩላ እውን መርገፅ እግሩ እያ እቲ ንሕና እንሰርሖ ቤት ኣብዚ ነቲ ክብሪ እግዚአብሔር ሰማይ ዝፋኑ ምድሪ ድማ መርገፅ እግሩ ዝኾነ ንኩሉ ዝኸውን እዩ ክንብል ኣይንኽእልን እንታይ ደኣ እታ ንእሽተይ ንሕና ንገብራ ግና ንዓና ድማ ምስ ሰማይ ዝፋኑ ምድሪ ድማ መርገፅ እግሩ ዝኾነ ኣምላኽ መራኸቢትና ማለት እያ እምበር እግዚአብሔር ኣምላኽና ኣብታ ንእሽተይ ህንፃና ሃንፃ እሳ መንበሪኡ እሳ ድማ ዝፋኑ ክንብል ኣይንክእልን ኢና ወስኮላ ኣቦና ኣብርህዋ ቃል ህይወት የስማዓልና ኣቦና እግዚአብሔር ይደግፍኩም ኩሉ ግዜ ፅሑፋትናስ ምንጭ ካበይ እዩ እንዲና ንብል ኣብታ መዝሙርና ሰማይ ዝዙፋኑ ምድሪ መርገፅ እግሩ ብዘደንቕ ጥበብ ኣባኻ ሓዲሩ ዘመን ፍዳ ኽቲሙ ዘመን ምሕረት መፀ ንፀልማት ዘርሕቕ ድሙቕ ኮኸብ ወፀ ትብል ሰማይ ዝዙፋኑ ምድሪ መርገፅ እግሩ እዚ ካበይ መፅኡ ምስ ቃል ኣምላኽ ዝሰማማዕ ደው ምስ ቃል ኣምላኽ ዝሰማማዕ ነቢ ኢሳያስ ኣብ 66 ጥቕሲ 1 ገሊፅዎ ኣሎ ከምኡውን ግብረ ሃዋርያት ምዕራፍ 7 48 ክሳብ 50 ተገሊፁ ኣሎ ስለዚ እቲ ልዕልና እግዚአብሔር ብቦታ ዘይውሰን ኣምላኽ ምዃኑ ዝገልፀልና ቃል ህይወት የስማዓልና ሕራይ ካልኦት ሎሚ ምናልባት ድሕሪ ኢልኩም ዝኣተኹም ራእየ ዮሃንስ ምዕራፍ 4 ኢና ስተንቲና ምዕራፍ 4 5 መእተዊ ናይ ምዕራፍ 6 ክንዳለወሉ ምእንቲ እቶም ማሕተማት ኣገደስቲ ዝኾኑ ምስ ፍጻሜ ዓለምን ምስ ፍጻሜ ህይወትናን ምስ ዘለዓለማዊ ተስፋናን ዝተሓሓዙ ኣንቢብናዮ ክንፀንሕ ፍሉያት ማሕተማት ዝፍትሑ ዝኽፈቱ ኣለዉ ምዕራፍ 6 ስለዚ ምዕራፍ 4-5 መእተዊ ናይ ምዕራፍ 6 እዮም ኢሎሞም ዘለዉ ስለዚ ኣብ ምዕራፍ 4 እንታይ ኢና ርኢና ሓደ ትኽፉት ኣፍ ደገ ንመን ይኽፈት ኢሉ ነቶም ስለ ኣምላኽ ስረ ክብሪ ኣምላኽ ብፀበባን መከራን ብስደትን ብማእሰርትን ዝሓልፉ እግዚአብሔር ተስፋ ንኽኾኖም እዚ ክፉት ኣፍ ደገ ይወሃቦም እዚ ከዓ በዚ ምክንያት ከዓ ዮሃንስ ኣብ ደሴት ጳጥሞስ ተሓይሩ ከሎ ሰማያት ከፊት ርእዎም ካልኦት ከም ኤሳው ካብ ሓዉ ሃድም ከሎ ከምኡውን ህዝቅኤል ኣብ ማእኸል ምሩኻት ከለዉ እስጢፋኖስ ብዳርባ እምኒ እንዳተገርፈ ከሎ ብጥቕስታት ኣሰኒ ገሊጹልና ስለዚ ክፉት ኣፍ ደገ ዝብል ኣብቲ ክፉት ኣፍ ደገ ዙፋን ኣምላኽ ከም ዝረኣየ ኣብቲ ዙፋን ኣምላኽ ከዓ ሓደ ተቐሚጡ ከም ዝነበረ ምክንያቱ ናይ ሓድነት ስሙ ናይ ሰለስትነት ስሙ ናይ ስጋውየ ስሙ ናይ ጥንቲ ስሙ ዝብል ኣብ ብሉይ ኪዳን ኢየሱስ ክርስቶስ ዝብል ስም ኣማኑኤል ዝብል ስም በጀካ በቲ ብተስፋ ትንቢት ዝመፅእ ኣይንረኽቦን ኢና ማለት እዩ ስለዚ ሓደ ብቲ መንበር ተቐሚጡ ዝነበረ እቲ ኣብቲ ዙርያ ዙፋን ዝነበረ ስርዓት ኣምልኾ ከዓ እቶም 24 ካህናተ ሰማይ ኣኽሊላት ወርቂ ደፊኦም ቅዱስ እናበሉ ንኣምላኽ ከመስግኑ ከለዉ እቶም 4 እንስሳ ከዓ እቶም ፀወርተ መንበሩ ንብሎም ማለት ቅድስት ቤተ ክርስቲያንና 4 እንስሳ 8 ሕዳር ያኽብሮም ብኽብሪ ትዝክሮም ከምኡውን 24 ካህናተ ሰማይ ከዓ 24 ሕዳር ማለት
ስለዚህ እዚ ስርዓተ ኣምልኾ ኢና ርኢና እዞም መላእኽቲ ፍሉይ ዝገብሮም ካልኦት ከክልተ ክንፊ ክህልዎም ከሎ እዚኦም ግን 6 ክንፊ ኣለዎም እተን ካልኦት መላእኽቲ ኣምላኽ ክልተ ዓይኒ ክህልዎም ከሎ እዚኣቶም ግን ብኩሉ ኣዒንቶም ኣዒንቲ ሙሉኣት እዮም ስለዚ ቅዱስ ክብል ከሎ ከዓ እቲ ወርቂ ኣኽሊል ካብ ኣምላኽ ተዋህቦ ነቲ ኣኽሊሎም ኣውፅኦም የመ ቅዱስ ዝብሉ እሱ ከዓ ንኽብሪ ኣምላኽ ምግላፅ ማለት እዩ እዚአን እየን ነይረን እሞ ካብዚ ዘስተንተናዮ ወይ ዘይበረሃልና ሕቶ እንተደኣ ሃልዩ እቲ ግዜ ናይ ጉባኤ እዩ ንጉባኤ ይገድፎ ኣለኹ ሎሚ ካብ ራእየ ዮሃንስ እዚኣን ኣስተንቲነ ናይ ብሓቂ ብዙሕ ሓውና መምህርቲ ማርያም ዘመን ኣገልግሎቶም ይባርኽ ነፍስ ወከፍ ቃል ትርጉሙ እንታይ ምዃኑ ትዝረኣናዮ ክቡር ኣእማን ኣስማቱ እንታይ ከም ዝበሃል ሕብሩ እንታይ ከም ዝመስል ንምንታይ ከም ዝውክል ሎሚ ጽቡቕ ጌርና እንተሰሚዕናዮ ጽባሕ ከዓ ነቶም ክሰምዑ ዘይክእሉ ናይ ብሓቂ ንበረኸት ክንከውን ኢና ሕጂ ኣየናይ መጀመርያቶም ክቡራት ኣእማን ኣስማቶም ክንዝክሮም ኣስማቶም ምዘከርናየን ከዓ መን እንታይ ይመስል ስለምንታይ ኣቦታት ቤተክርስትያን ንምንታይ ኢሎም ተርጉሞሞ ንምንታይ ብኸምኡ ኣእማን ተገሊጹ ዝብል ናይ ብሓቂ እንተደኣ ዝተባሂልናሉ ዓብ ዕንቆት ዘለዎ ኣቦታትና ኣሰሮም ምጥለል ብትርጓሜ ዘቐመጡልና እሞ እዚኣ ተማሂረ ሎም እዚኣ ተረዲእኒ ንብሎ እንተልዩ እዚኣ ስተንቲነ ወይ ከዓ ዝሕቶ ኣለኒ ንብሎ እንተልዩ ራይት ጊዜና ጉባኤ ጊዜና እንጠቀመሉ أبي مرجع ራይ ዲያቆን ሳሙኤል قالوا تسمع لنا استمعنا يا خالد زي أبي رب لبنا يحضره أنا سأبزن ما نكبها بحالات أنا حاسي حتى أو خلاص برها الليلة التي لك كهناسي أبتي إيفود لك كهنات التي أمني جبر كم زنبرمو إذا خاص كل سبعة وفترة أب لبي أملاخ محازو يري جتي أمان دي نتسب كم مثال زري زلو كلهم سبعة وفترة سي أب لبي أملاخ كم زلو يري زبل تماهرنا لنا قال هيوت يسمع لنا عونا ديكون سامير ناي بحق حدا زحتو خانو بزحت نبرخت كخون سلازخيل أبز تصحيفلنا زلو زفترة 28 قدر 17 سانكا أفلبي إذا حجي بوتاتنا قدسو خلو موطاحت نبلو أبلع التلبسي بقد بأف لبهم أبوتاتنا خاناتهن بأباسات زقبرو وي مالتي ببلحات كاب قدر 15 خنن ببلحات زتقبره ناي فردي سانكا أفلبي نقبر كم سراح إيفورد كاوركن كاب سمايا وحبرن دمن صوريك أيح التفحس اللي حس انتاتي عين قبره 4 مأذنو معرض درب دما يخون منوحو صدر منوحو خاء صدري يخون ززانق أعمان 4 مسرع أعمان أطبقلو أبقى ماي مسرع سرديون توبازيون سمراغد أبقى أي مسرع كاء سمنغوني سفيروس ألماز كم زندابل إزخير مالتي سلازي اتي لك كهنات اتكهنات أروني تقبلون نحوخا با موسى تقبلون نحوخا كأرون لك كهنات غير كاشمويل سلازي اتي لك كهنات نكريستوس وكيلو يزغلغل نير نابتا قدسان حنت عمتره سبا ملو عدمو لك كهنات زخون حنت عمتره مالتي
أبتا عمت كأني نابتي مقدس زقلقلو بزحاتيهم أبتا قدس تقدسان زاتوغن اتنايت عمت لك كهنات تراي أب كند حاتياتو مجمري أب كند خالوت حاتيات كا مسوات حيزو ياتو مالت أبتا قدس تقدسان كله اندحر أملاك أزيفو بزخون مخنيات أبو السب آتي خوص أوصل زي كإل أحنت جزين أبتا قدس تقدسان كأتو خلو أبا قارو سنسلت تأثيري إزاتو حج خساب كندي كبيد من بارور رأيك مالت سلازي بتسنسلت قاتيتهم يمكوزو أو خاطو زخيل يلن مال سلازي بخل انتنو ازلك كهنات نماني وكيلو زلو نكريستوس وكيلوي نكريستوس وكيليو ازي صوري امان ابتي سانكا افلبي كمز عنقز مسل مسوز إلم عنقز مسلي ولا بز الباسات حجنا دياقونات هون ترينايو ألوز مسل كل سبع أو فترة أبلبو محازي أتي لك كهنات ناي كل ناي تهزبو أبلبو ناي هزبو نهزبو أبلب حزي كريستوسي ناي كل سب بجاه هوين نهن كل عالم زدهن جنشل أملاخ له مالت سلازي أتلك كهنات نكريستوسي زوكل كريستوس كا ناي كل مدحانيت مخاني مخنيات انت حتى ترديات ان انت خوينا تملشات تخوينا حونا دياكون سامي تركيا هو ركب ايش هراي كالوت جزية غيرنا كنردوك ساب كندي تردينا اي تردانا تملشنا كنام بوبو خلنا نتقول زلو مستيرات اف دقة سماي رآهو نعادي بلني بمعالت قويتا خلهو نفس وكفن تنزب بهلا زلوا اند زي تردينا شعو ابزخونا جزية ولعنا سمعنا ابنوت اند حزنا يخنكيت صبونا قري مالت حجي ياسبيت بروهي لو مالت ياسبيت زبل كبور امنسي بروهي مالت كمزي ابن برد عينت بروه زخونا نقري مالت إذا خاص أجا أملاخن نسهنا نصدقنا إجزابير يملكتيلو إذا سرديوس زبهالك أي حلو أي حزها فرحات أملاخن صنعاتن يملكتيلو ني أملاخ صنعات يم أتي سالسايك أستدمناك أتليا إلو إذا خا ناي سلامن ناي سلامن حقوسن ملكتي حراي كالوت لومي كابرا يوحنس معرف 4 إذن ترديه ويلو معنتس زيا زي فلتان وركو زيا فليته وي زيا أستنتينه وي زيا أي تردأتن النبلو انتلو قال خاب بنايتها خاب كن مهارس أنا حسابي دخل أنت هو تاع سماوي دق سماو كفوت دقة تبلسي اتوم كان فقادو زمال لسو اب غزي مكرهم كا نتا نفسي نختصانع املاح سماوي دق كم زغفت لهم انت رديمو قال تسمع لنا أمين أمين قال هو تسمع لنا أبزنا يلومي خجمر كله نهو سماي تخفيت رأه إزبل مالت سماي تخفيتو مخنيات أبدسيت أطموس أما حيري زلو مالت دحرزي دما انه اب سماي كفوت دقرأه اتمساي كزارب كله زسمع هو كملخت زخونه قداماي دمص خا دحر حجي زخون نجر كريكاس نجو ديب بلني حجي اذا اف دقزي ويتا ايس كريستوس بعرقته زخفته ايله لبنا كل جزيه مستعز ابانا خويني ناخو حكوحه ناب لبهم كاتو دلي كفوتو ليلو زلمننا ويتا جن كساب نلمونا زي كونس كل جزيه تاف دقه رحوي كل جزيه كفوتك
مسجانا وهاهيدو أرجع إجزابير بيبابي نبلو مسجانا وهاهيدو حنسا مسكوفتو تعفدق كل جزية كفوتيل بفلاي جن أبس أبابا ما أنت حق ما أنت سركي ما أنت منجس سماياتي لهم واقع نزخوفلو دك إجزابير أزي كفوت أبدق يجلس اللهم نمنتاي أتزخوفلو وزلو حسارة مكرا نابز أفدق نايزل على ما برهان نمئتاو مخانو تسفى ما أنت خونهم نز برهان زيري إيويل نمثالي يوهانس أب دسيت باتموس كله معرف حدا وزرت الشعاتة أبزح يعيكوب كاب يساو حوخا هدم كله مخنياتو بزح مكرايخ قطمو كواسب انت خوينو بجاكا دقو كو خالق سب يبولون لابا مسنا غروخا عيرانا بكالوتاي كيدنيلو شوعتا عمت اندزي يقلقيلكا خبلو شوعتا عمت مسقلقلخا بدحريو امو هيكوني نشتي كلا عباي كلا نشتي اي وهابني بلو 14 عمت مسا خلخا انه نعيخا تقلقلا باقي خاي تقوسني هاي لو كخلكلو مس املاخن مسبن تقاليس كاسي عيركا اخا كبلو خلو نازو كله شجر زري زمصو زلو شجر كصاور تخوين جن ازي زترحوا افدق خري اللو مالك تخلو مكرا خور دخلص بقى يمان صقا من دحريت كيملس نتزرا ايو خفوت افدق نبي هزقيل اما اخل اسرات ابريبا كيبار كله اما اخل اسرات كله ابتناي وردت بوتا كله يزي زغلص لهم استيفانوس بدار بامننا تጨፍጨፈ كله أب سماي تخفته زابير ولد خاء أبي ما نبغى تقميت ورا أخويلو هو يس كريستوس نفسه يتقبل زقبر ويفلتني يومه يقرب له من نابلس اللي اتخفته أفدق كل شيء عز تخفته في الله مستناي رأي يوحنس رأنا يا معرف سلسة قصر عسرة أب أفدقت أتويله كح يبلا له حدا قادم سين تخفته لي زابير جن كساب نخو حكوحو ايكونن اوريدي نتي افدق سمايات كفيت وي مالت راي نحنا ناو نمتمات بتخرستان بسماي يهالو لبكمو كتل كلاس هو يهالو بسماي لبنا بانت سمك ازنان ورسينا دلوان يسوع كريستوس املاكنا يلنا انا كل غزي نمسكر سما سلبهم بسماي يهالو زبل مال تملي شاخت كون بريحات كون تسفا قبر حاونا دياكون ساميل هراي كالوت لومي كابناي لومي رأي يوحنس معرف 4 تاستنتينا زي فلتنا يوم تاي فلتنا بقيقا نردو نبرنا كما يتقرملنا وي زي تردعنا نجر وي زي تردعنا نايتهم 4 انسسان 14 كانت سماي في اليوم انتاي اقل قلتهم في اليوم انتاي سلازتهم 14 ونبر اللوم هيل اتهم 4 انسساقن ونبر يبلوم سلازي ششو تشتغن في اللوم سورافيل وشروبيل سألوا لن سورافيل وشروبيل اندابلت بيت خريستيان كل جزي ابت زفان اب زوريات زفان كبرز توهبهم يوم بخلن تنوم عين زلوم لعل فلتت بخلن تنوم عين هلاو ميلو እግዚአብሔር ዝገለጸሎም ልዑል ፍልጠት አምላኽ ዘለዎም ምዃኑ ሓራይት ግዜና ንጥቀመሉ ናይ ጉባኤት ግዜ ዝኾነ ሕቶ ርእይቶ አስተንትኖ እንድሕር ዘይብልና ነቲ ግዜና ክንጥቀመሉ ምእንቲ አቦና አበይ መልአከ ሰላም ቃለ ምዕዳን ክህቡና ናብ አውደ ምህረት ብኽብሪ እዕድም رأي أبونا كبرنا مسجانا نأملاخ يكون زمانا أقل قلتكم يبارخ كم وينا حاونا ممرة تقولوا لما كم ديلكا جزي وسيدكا نصحفت جنسيلكا موكا سيجاركا بسفيحو تقصي بتقصي البقال قليسكا وحيدكا زغربكايو زيابيهر كله يصنحها كله أقل قلتكا دما عوتنا سالتون ان برخت ان محرد دما يقبرلكا خموين مزمور الزمركي حافتنا ممرتمني الزماري ملاقت يسمع لنا
تم كلكم أبز قبائي زلكم دما تزمرت مزمور تقصز قلتكم كابزي معرف 4 رأي يوحنس كنمهارو زمساناون تردأكم استنتنكم ما كمون زي تردأكم نخلنا زخون حتى زحتتكم كلكم زمن أقلقلتكم يبارخ نبزا موداتا أبونا زتقسوا إتي شدشتغن في انتاي مخانو تقلي سيو أبزري كلا كما بكل دما عينت زمالهم ليتن معلتن كي قارص دما تي أقلقلتهم يه كستنتن دليه ليتن معلتن كي قارصو كم معلتي نساعات كاب ساعات ون ندقيق كاب دقيق ون نسكن دي كي قارصو اتزنبرن زلون زمصئن كل زكالو እግዚአብሔር አምላክ ቅዱስ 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 እዩ እዚ ቅድስና እዚ አምላክና ናቱ ገንዘቡ ናይ ባህሪዩ ናቱ ቅድስና እዩ ቅዱሳን ቅዱሳት ኢልና ንጽውዖም ብዙሓት ኣለውና ግን እቲ ቅድስና በአምላክ ዝተዋሃቦም እምበሪ ናቶም ናይ ባዕሎም ናይ ባህሪኦም ቅድስና ኣይኮነን ببهريو قدوس نقدسنا زونن وانا قدسنا منيو انت دعيلنا اتي اتوم شدشتغن في زلوم بزريئمن بوشتقمن دما عين تزملعم ليتن معلتن كيو قارصو اتزنبرن زلون زمصن كل زكالو እግዚአብሔር አምላክ ቅዱስ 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 እዩ ይብሉ ለካ نحناون مسدخامنا مسغودولنا እንገልግሎ نمانيو انت دعيلنا نتزنبرن زلون زمصن كله زكالو እግዚአብሔር አምላክ ኢና እንገልግል ኣብ ዓለም كل زكالو نخل زقبر نخل زسلط ولا حدا يلن كل زكالو حدا እግዚአብሔር ጥራሕ እዩ نتو كل زكالو እግዚአብሔር انت دعا اميننا نابت كل زكالو እግዚአብሔር انت تصقعنا دما اتو كل زخل እግዚአብሔር كل خخلنا بكل دما كحلفنا دما يخل ايو اب وانجيل ماركوس اب وانجيل ماركوس معرف تشعته قطري عسران حدن كساب عسران سلستن
ኢየሱስ ድማ ነብኡ እዚ ካብ ዝሕዞ ክንደይ ዘመኑ እዩ ኢሉ ሓተቶ ንሱ ከዓ ካብ ንእስነቱ ከጥፍኦ ብዙሕ ሰዓት ኣብ ሓወን ኣብ ማይን ደርቢዎ ገለ ትኽእል እንተኾንካ ግና ደንግጸልናን ርድኣናን በሎ ኢየሱስ ከዓ እትኽእል እንተኾንካ ትብል ኣለኻ ንዝኣምን ኩሉ ይከኣሎ እዩ ስለቃሉ ኣምላኽና ክብረን ምስጋናን ንዕኡ ይኹን እሞ እቲ ንሕና እነገልግሎ ኣምላኽ ኩሉ ዝኽእል ኩነታት ዘይቅይሮ ቦታ ዘይቅይሮ ግዜ ዘይቅይሮ ኣብ ዝደለኻዮ ዝርከብ ኣብ ፀዋዕኻዮ ዝሰምዕ ኣብ ዝኳሕኳሕካዮ ዝኸፍት ኣብ ዘለመንካዮ ዝህብ ኣምላኽ እዩ ናይ ብሓቂ ዝኩሉ ኣብ ዓለምና ርኢና እንሰእኖ ዘለና ተመኒና ዘይንረኽቦ ዘለና ተስፋ እንቢርናሉ ተስፋና ድማ ዝምህምን ደሎ እንታይ እንዳኮነና እዩ ባዕለይ እንዳበልና ኢና ኣብዚ ግን ኩሉ ዝከኣሎ እግዚኣብሔር ኣምላኽ ቅዱስ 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 እዩ ይብሉ ኢሉ እሞ ንሕና ድማ ነቲ ኩሉ ዝከኣሎ በቲ ዓቕምና ድኻምና ፈልጥ ሓይልና ፈልጥ ክእለትና ፈልጥ እሞ ግን ብዘይ ቀልዓለን ብቕንዕና ብንጽህና ነቲ ዝነበረን ዘሎን ዝመፅን ኩሉ ዝከኣሎ እግዚኣብሔር ጾርና ናብኡ እንዳ ኣደርበና መመክሊትና ሒዝና ድማ ናብኡ ክንቀርብ ንዑ ከነገልግል እግዚኣብሔር ፀጉኡ የብዝሓልና ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን ምናልባት ሕቶ እንተሎ ወይ ድማ ኣስተንትኖ ቁሩብ ደቃይቕ ኣለዋና ክንጥቀመለን ንኽእል ኢና ስለተዋሃበኒ ግዜ መስግን ቃል ህይወት ይስማዓልና ቦነ ሃራይ ኣቦና ዕድል ሂቦምና ኣለው ዘይተዳለና ወይ ኣብ ስራሕ ዘይጣዕመና እንተወይ ካብ ራእይ ዮሃንስ ምዕራፍ 4 እንታይ ተማሂርና እንታይ ኣስተንቲና እንታይ ተረዲእና ወይ ኣንቢብና ዘይተረዳእናዮ ሕቶ ዘድልየና ነገር ተሎይ ስለዚ እቲ ብሓፈሻ እቲ ኣብ መጀመርያ ክፉት ኣፍ ደገ ርሑቕ ኣፍ ደገ ከም ዝረኣየ እቲ ኣብቲ ርሑፍ ኣብ ደገ ከዓ ዝፋን ኣምላኽ ከም ተገልጸሉ ኣብቲ ዝፋን ኣምላኽ ከዓ ሓደ ሓይሊ ተቐሚጡ ከም ዝነበረ ኣብ ዙርያቱ ዝፋን ከዓ ናይ ስርዓተ ኣምልኾ ይፍጸም ከም ዝነበረ እዚኦም ከዓ 14 ካህናተ ሰማይን 4 እንስሳን ከም ዝኾኑ እቶም 4 እንስሳ እቲ ሓደ ገጽ ሰብ ከም ዝመስል እቲ ካልኣይ ገጽ አንበሳ ከም ዝመስል እቲ ሳልሳይ ገጽ ላሕሚ ከም ዝመስል እቲ ሳልሳይ ከዓ ገጽ ንስሪ ከም ዝመስል ቅዱስ ቪክቶሪያኖስ ነዞም 4 ከመይ ኢሉ ከም ዝተርጎሞም ከምኡውን ዮሃንስ ኣፈወርቅን ኣምብሮስን ታይሎን ከም ዝተርጎምዎም ከዓ ርኢና ማለት እዩ ካብ ዝሎም ተማሃርናዮ ማርቆስ በንበሳ ይምሰል ስለምንታይ በንበሳ ዝምሰል ማቴዎስ ብሰብ ይምሰል ሉቃስ ብላሕሚ ይምሰል ዮሃንስ ብንስሪ ይምሰል እቲ ጥንቲ ምሳሌ ትርጉሙ ከ እንታይ ብሰንጠረዥ ርኢናዮ ማለት እዩ ሓፂር እቲ ምዕራፍ ግን ዓሚቕ ምስጢራት ዝመልኦ ማለት እዩ ስለዚ እቶም 4 እንስሳ 6 ክንፊ ከም ዘለዎም ከምኡውን ብኩልንትንኦም ኣዒንቲ ምህላው እቶም 24 ካህናተ ሰማይ ወንበር ክህልዎም ከሎ እቶም 4 እንስሳ ግን መንበር የብሎምን ቅዱስ እናበሉ ከምልዎ ከለዉ ከዓ እቲ ብወርቂ ብኣምላኽ ዝተዋህቦም ናይ ወርቂ ኣኽሊል ኣውሪዶም ቅዱስ ከም ዝብሉ ኣብ ስርዓተ ኣምልኾ እዚ ካብ ዝሎሚ ዝረኣናዮ ካብ ብዙሕ ብሂደት ማለት እዩ ስለዚ ቦና ዕድል ሂቦምና ኣለዉ ዓንተ በይ ዘይጣዕመና እዛ ዘስተንተናዮ ወይ ሕቶ እንተሊና ርኢቶ እንተሊና
እቲ ግዜ ናይ ህዝቢ እዩ ክንጥቀመሉ ኣቦና ከዓ ዕድል ሂቦምና ኣለው ቁሩብ ደቃይቅ ኣለዋና ሕራይ ፈቃደኛ ዝኾነ ብኩሉ እንትንኦም ኣዒንቲ ኣለዎም ትብል ከሎስ እንታይ ማለት እዩ በዚ ናይ ሎም መዓንቲ ዝረኣናዮ መግለፂ ሲ እንታይ ማለት እዩ እንታይ ዝምህረና ብኩሉ ሰብ ብኩሉ እንትንኦም ዓይን ኣለዎም ክብል ከሎ ማለት ምናልባት ስቕስቕ ስለ ዝበልኩም እየ ሰሎሞን ኣብ መክብብ ዝተባህለ መፅሓፉ ምዕራፍ 2 ኣብ ቁፅሪ 14 ጠቢብ ኣብ ርእሱ ኣዒንቲ ኣለዎ ኣዒንቲ ጥበበኛታት ኣብ ርእሱ የነ ዓሻ ገና ኣብ ፀልማት ይመላለስ ጠበበኛ ኣብ ርእሱ ኣዒንቲ ኣለዎ ኣዒንቲ ጥበበኛታት ኣብ ርእሱ የነ ንላዕሊ ጥራይን ዝጥምታ ሕጂ ኩለንትንኦም ኣዒንቲ መሊእዎም ይኽብል ከሎሲ በዚ ናይ ኣቦታትና መግለፂ እንታይ ማለት እዩ ዝኾነ ንሕሊናና ተመሊሽና ክንሪኦ እንድሕር ሕቶ ዘይብልና ኮይኑ ቤተክርስትያን ከዓ ተሓትት ማለት እዩ ምክንያቱ ክሳብ ክንደይ ተረዲእና ከዓ ክንፈልጦ ምእንቲ ብዝኾነ ንሳ ዕዮ ገዛ ትኹነና ኣቦና ብፀሎት ዕፀውልና ስማ በወልድ መንፈስ ቅዱስ ሓደ ኣምላክ ኣሜን ቅዱስ እግዚአብሔር ኣምላኽና ነዚ ጉባኤ እዚ ዝኸፈትካልና ኣብቲ ዝኸፈትካልና ጉባኤ እውን ንኽንሳተፍ ዕድል ስለ ዝኸፈትካልና ክብርና ምስጋናን ንኣምልኻ ይኹን ናብ ሰማይ ዘጠምተና ዝነበርካን ዘለኻን እትነብር ኣምላኽ ንዘለዓለም እትነብር ኩሉ ትኽእል ኣምላኽ ምዃንካ ዘፍልጠና ንዑ ፈሊጥና ድማ ናባኻ ዘጠምተና ጉባኤ ግበረልና ኣምላኽና ምድሪ ክንጥምት ደይኮንና ናብዚ ምድሪ መፂና ኣብዚ ምድሪ ኮይንና ናብ ሰማይ ኣብ ታሕቲ ኮይንና ናብ ላዕሊ ክንጥምት እዩ ኩሉ ግዜ ኣብ ኣገልግሎትና እውን ልብኹም በሰማይ ይሃሉ ልበክሙ ልብኹም ኣብ ሰማይ ይሃሉ እዩ ዝብለና እሞ ኣምላኽና ብከምኡ ክንቀርበካ ብከምኡ ከነገልግለካ ብከምኡ ከነምልኸካ ሕጂ እውን ሓይሊ ሃበና ከምዚ ንስኣኑ ሃበልና ዝሃብካና ድማ ተጠቀምቲ ግበረና ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ ጥምየት ኣብ ፅምኢ ብጭንቂ መከራ ኣብ ፀበባ ኣብ እህንታ ዘሎ መሰረ ፍጠረሎም ንዓና ድማ ኣምላኽና ኣብ ኩሉ ፅቡቅ ዘለና ድማ ትፅቡቅ ናትካ ምዃኑ ፈሊጥና ንዓኻ ከነመስግነሉ እስኻ ሓግዘና በረኸት ኣዴና ቅድስቲ ድንግል ማርያም ክፈለና ሰላም ኣውዒልካ እናእኻ ነመስግነካ ሰላም ድማ ሕድረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉእ ድሕንና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዘትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ደንገል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባቅት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹዩ እሙልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ፍትሃዊ ስረይጂና ኣምላክ ለመድኃኒ ኢየሱስ ክርስቶስ ካኒከ ካና ሰራያት ያደምሳት ሲያበሳ ወልዱ ለብርከሻት የብርሃን أنتم أبويا كانت وأولياء كانت روان سارقو سنة بس مكم كنوا فتانون تهاني يرسنت كلان سماء زيو مهار النكرسوس مال عسل تغلطه زيو مهار النكسوس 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 كمون بنت أجزتنا مريم مهار النكرسوس مال عسل تغلطه بنت أجزتنا ماركوس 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 بنت أجزتنا مريم ماركوس بنت أجزتنا ماركوس بنت أجزتنا ماركوس بنت أجزتنا مريم ماركوس
بأنت أجزئتنا مريم كريستوس بأنت أجزئتنا مريم كريستوس بأنت أجزئتنا مريم هرنا كريستوس سجى قويتنا يسوع كريستوس فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘዘለና የቦታን ዕፅፍን ድርብን ኮይኑ ይውረድ ብሩኽ ምሸት ኩልኩም ዘመን አገልግሎትኩም ይባርኽ አሜን አሜን ስለ ቃላቱ እግዚአብሔር ዝተመስገነ ይሁን ተጸለየ ጸሎት ተማህለልናዮ ምህለላ ኩሉ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ትምህርቲ 30 60 ሚእቲ ሰናይ ፍረ ህይወትና ፈርዩ ከነገልግለሉን ክንገልገለሉን ክንጸድቀሉን ክንድሕነሉን ናይ እግዚአብሔር ቅዱስ ፍቃድ ይኹነልና ኩልኩም ቶም ግዚኹምን ስራሕኩምን ዕረፍትኩምን ኣዋሃሂድኩም ብጥብኣትን ብኣንቃድዎን ብትዕግስትን ክትከታተልዎ ዘምሰኹም ትብሕቡእ ዝርኢ እግዚአብሔር ሴተ ጻድቃን ኣስበትፍታ ንኽፈልኩም ብሰላማ ጀሚሩ ብሰላም ስለ ዝፈጸመና ነመስግኖ ከምኡውን ንዝመጽእ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ናይ እግዚአብሔር ቅዱስ ፍቃድ ይኹነልና ቶም ለይትና ብሩኽ ለይቲ ይግበረልና ቶም መዓልትኹም ከዓ ሰላም መዓልቲ ይግበረልኩም ብሰላም መቐኒ ብሰላም ንምርኻብ የብቃዓና ሰላም ምሸት አሜን አሜን ቃል ህይወት ይስማዓልና ቦታትና አሜን ሁላህና ቃል ህይወት ይስማዓልና አገልግሎትኩም ይባረክ ብሩኽ ምሸት አሜን አገልግሎት ኩላህና ይባርኽ ንኩላህና ብሩኽ ምሸት ይግበረልና አሜን